ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ሰላም፣ ከመይ ትኾኑ ዝኸበርኩም ተኸታተልቲ ሲነማ ሰመረ ኢንተርቴይንመንት? ንሎሚ ሓደ ጋሻ ሒዝናልኩም ቀሪብና ኣለና። ጋዜጠኛ ኣማኑኤል በርሀ። ምስ ኣማኑኤል በርሀ ኣብ ዝተፈላለዩ ኩርናዓት ኣተኲርና ንውሕ ዝበለ ዕላል ክህልወና እዩ። ሰናይ ምክትታል ክኾነልኩም ድማ ንምነ። ፈለማ ንጋዜጠኛ ኣማኑኤል በርሀ ዕድሜና ኣኽቢሩ ኣብ ስቱድዮ ሲነማ ሰመረ ኢንተርቴይንመንት ተረኺቡ ብዛዕባ ተመኩሮ ከካፍለና ፍቓደኛ ስለ ዝኾነ ብሽም ተኸታተልቲ ናይዚ ቻነል እዚ ከመስግኖ ይፈቱ። ኤማ፣ እንኳዕ ደሓን መጻኻ። የቐንየልና። የቐንየለይ። ሕራይ፣ ምስ ጥዑም ህዝቢ ኮይንና ብሓባር ምስ ኣማኑኤል ነዊሕ ክነዕልል ኢና። እስከ ኤማ፣ ምናልባት ቅድሚ ናብቲ ሞያዊ ስራሓትካ ምእታወይ፣ ንተኸታተልትና እውን ገለ ብዛዕባኻ፣ ብዛዕባ ውልቃዊ ህይወትካ ኣፍልጦ መታን ክህልዎም ገለ ገለ ሕቶታት ክሓተካ እሞ፣ ምናልባት ግዲ ፈልጦ ኮይነ ኣበይ ተወሊድካ ወይ ኣበይ ዓቢኻ ኢለ ይሓተካኒ። ግን ኣብዚ ተወሊደ እንተዝኸውን ወይ ኣብ ከምዚ ኩነታት ዓብየ እንተዝኸውን ትብሎ ኣለካ ዶ? ምውላድ እኮ ኣብ ዝኾነ ተወሊድካ ኩሉ ሓደ ይመስለኒ። ኣበይ ትዓቢ ኢኻ ክትዛረበሉ ትኽእል። እዋ። ምኽንያቱ ኣተዓብያኻ ንኹሉ ህይወትካ እውን ክጸልዎ ይኽእል እዩ። ችችንያ እንተ ዓቢኻስ ናይ ችችንያ ባህሪ ክህልወካ። ለንደን ተዓቢኻ ናይ ደቂ ለንደን እዩ እቲ ተዓብያ ማለት እዩ። እዋ። ዋላ እኳ ሓደ ባህሊ ካብ ሓደ ባህሊ ኣይተወዳድሮን ኢኻ፣ ዝጽብቕ ዝሓምቕ ኣይትብልን ኢኻ። ኣብቲ ክብርታት ወይ ኣብቲ ስነ ምግባር መጺኻ ግን ከምኡ ኣሎ። ኣብ ገሊኡ ሕብረተሰብ ስርቂ ንቡር ክኸውን ይኽእል። ወላ ንቡር ተዘይኮነስ ኣዝዩ ዝውቱር። ኣብ ገሊኡ ከዓ ከምኡ ገለ ሕማቕ ነገራት ዘየሰንብድ ክኸውን ይኽእል እዩ። ኣነ እዚ ዘሎ ማኑኤል ፈትዎ እየ። እዚ ሕጂ ዘሎ። ፈትዎ ኢኻ? ፈትዎ እየ። ውፅኢት ናይ ኣተዓባብያ ኢኻ። ስለዚስ እንኳዕ ኣብቲ ዝዓበኹሉ ሕብረተሰብ እንኳዕ ዓበኹ የብለካ። ጽቡቕ። እስከ ናብ ምናልባት ዝበዝሑ ተኸታተልቲ ኣብ ጋዜጣ ሓዳስ ኤርትራ ኣብ ትጽሕፎ ዝተፈላለየ ኣርቲክላት ክኸውን ይኽእል፣ ዛንታታት ክኸውን ይኽእል፣ ብኡ እዮም ዝፈልጡኻ እሞ፣ ኣብ ጋዜጣ ሓዳስ ኤርትራ ንዓመታት ብዙሓት ዓምድታት ትጽሕፍ ነይርካ ኢኻ። ንኣብነት ከም ስነ ጥበብ፣ ተመስጦ፣ እንታይ ትመኽሩኒ ዝኣመሰሉ ጽሑፋት ተበርክት ነይርካ እሞ፣ ሓደ ሰብ ኣብ ዝተፈላለየ ዓምድታት ክጽሕፍ ናይቶም ዝጽሕፈሎም ወይ ከዓ ናይ ብዙሕ ዓውድታት ኣፍልጦ የድልዮ ኮይኑ ይስማዓኒ። እዚ ኩሉ ኣለካ ማለት ድዩ ንዓኻ ኣብ ኩሉ ትጽሕፍ? ምናልባት ኣነ ሕጂ ብውልቀይ ስፖርት ክጽሕፍ ባህ ይብለኒ፣ ንኻልእ ክጽሕፍ ባህ የሸግረኒ። ናትካ ክሪኦ ከለኹ ግን ከም ዝብለካ ዝጸናሕኩ ብዙሓት ዓምድታት እየን ነይረን ካብ ጋዜጣ ሓዳስ ኤርትራ እሞ ኣፍልጦ ዘይብልካ ኣብ ሓደ ዓምዲ ከኣ ክትጽሕፍ ከኣ ብዛዕባ እቲ ዓውዲ ኣፍልጦ ዘይብልካ ከኣ ቁሩብ የሸግር እዩ ይብሉኒ ብዙሓት ሰባት እሞ እስኻ እዚ ኩሉ ኣፍልጦ ስለ ዘለካ ዲኻ ኩሉ ትጽሕፍ ወይስ ከመይ? እንታይ ትመኽሩኒ እንድያ እታ ኣፍልጦ ዘድልያ፣ ካልእ ዳርጋ ሆቢ እዩ። ንኣብነት ክጅምር ከለኹ ኣነስ 2002 ኣቢሉ ድዩ ኣብ ስነ ጥበብ እየ ዝሳተፍ ነይረ፣ ይሳተፍ ዓምዲ ይነበረና። እዋ። ሽዑ ሰለሙን በርሀ እዩ ነይሩ። ናትካ ዓምዲ ክትሕዝ ትኽእል ዶ ምስ በለንስ፣ ኦኬ፣ እሞ ናትካ ሓዳስ ከተምጽእ ትኽእል ኢኻ፣ ወይ ድማ ጀሚረንሲ ዘቋረጻ ኣለዋ እሞ ካብአን ከምርጸካ ምስ በለኒ፣ ትዕዝብቲ መሪጸ። ትዕዝብቲ ትብል እያ መጀመርታ ዝሓዝክዋ ዓምዲ። እዋ። ትዕዝብቲ ሕጂ ናይ ምዕዛብ፣ ናይ ምስትብሃል ዕምቆት እያ ትሓትት እምበር ሞያ ኣይኮነን። ኣፍልጦ ትሓትት ኣይኮነትን። እቲ ናይ ጽሑፍ ኣፍልጦ እንተሃሊካስ፣ ንእሽተይ ነገር ተዓዚብካስ ከመይ ጌርካ ንዓኣ ክትትንትና ናይ ምኽኣል እዩ። ንሳ ፍልጠት ኣይሓተተትን። ምዕዛብ ጥራይ እያ ትሓተካ። ምዕዛብ ከኣ ውልቃዊ ባህሪ እዩ። ድሕሪኡ ስነ ጥበብ እየ። ስነ ጥበብ ኣቐዲመ እውን ዝጽሕፈሉ ዝነበርኩ እዩ። ስነ ጥበብ ንኽትጽሕፍሲ ሆቢ ናይቲ ዓውዲ ክህልወካ ኣለዎ። ኣፍልጦ ብንባብ ዝዓቢ እዩ። ከምኡ ተመስጦ ባዕለይ እውን ብጠለብ ናተይ እየ ጀሚረ። ኣብ ዝኸድካዮ፣ ኣብ ዝገሽካዮ ምሽ ተድንቖ ቅርጺ መሬት ኣሎ፣ ተድንቖ ባህሊ ኣሎ፣ ተድንቖ ታሪኽ ኣሎ። ከምኡ ዝተሃነይ ከውጽእ ኣሎ። እቲ ከምዚ ዓምዲ ክጅምር ዶ ኢለ ጀሚረ። ፍልጠት ኣይኮነን፣ እዚ ምስ ተፈጥሮ ከም ትዕዝብቲ እያ እዚኣ። ናታ ክፋል ዓይነት እያ። ሕጂ እቲ ኣብ ውልቃዊ ህይወቱ ዝሓተትካዮ ንጥር ኢልዎ ኣነ ክሓተካ ቁሩብ ኣብቲ ናትካ። ኣማኑኤል ከምዚ ግርምቢጥ ዝኾነ ባህሪ ኣለዎ ገለ ብሉ። ብፍላይ ኣብቲ ምስ ሰብ ዝረኸብ፣ ወላ ኮሚኒኬሽን ምስ ሰባት። ኣብ ነዛ ስረ እንታይ ኢላ ሓጺራትካ ተልካዮስ፣ እታ ስረ ኣይኮነትን ሓጺራ፣ ኣነ ነዊሐ ኢሉ ይምልሰልካ። ከመይ ቀኒኻ ተልካዮስ፣ ናይ ሙሉእ ቅነ ታሪኽ ክገብረልካ እየ፣ ከመይ ኣለኻ ድኣ ክብለካ። ከምዚ ዓይነት ባህሪ ኣለካ፣ ስጊንጥርነት ብሉ እሞ፣ ብኸመይ ዝመጸ እዩ እስኪ? ወይ ናትካ ዲኻ ብሓቂ? እንታይ፣ ኣነ ድሕሪ ግዜ ከምዚ ኢልካ ምስ በሉኒ ሰባት እየ ዝዝክሮ። ክብል ከለኹ ኣይዝክሮን እየ። ከምኡ ይኮንኩን ከይብል በዚሓትኒ። እየ ኢለ ከይቅበላ ከኣ ኣይፈልጦን እየ። ወይ ፈሊጠ ዝገበርክዎ ኣይኮነን። ግን ስግንጢር ነገራት ይፍተውኒ እዮም። ኣብ ካልኦት ሰባት ክሪኦም ከለኹ። ስግንጢር ባህርያት ዘለዎም ሰባት። ስግንጢር ማለት ሕጂ ኔጌቲቭ ኣይኮንኩን። ፍልይ ዝበለ ግርምቢጥ ንበሎ። ግርምቢጥ ዝኾነ ካራክተር ዘለዎ ሰብ፣ ብፍላይ ኣብ ቆልዑት ደስ ይብለኒ። ፍልይ ዝበለ ጠባይ ዘለዎ ቆልዓ። ከምኡ ይፈቱ እየ። ኣብ ነብሰይ ከምኡ እንተሃልዩ፣ ምናልባት ጽላለ ስለ ዝፈቱ ከኣ ኸውን። ከመይ ማለት? ጽላለስ ምሉእ ናጽነት በቃ። ከምዚ ከይብሉኒ ከይበልካ፣ ከም ተገይረስ እከለ ከምዚ ክብል እዩ፣ ከም ተገይረስ ብከምዚ ክጥምትዎ እዮም ከይበልካስ፣ ቻል ዕብዳን እዩ ግናይ እምበር ጽላለስ ተረካቢ ኣይኮነን። ከምኡ ጽላለ ደስ ይብለኒ። ኣለኒ ድዩ የብለይን እንደ። ይተጥዕም እስኪ። ናይ ጥበብ ጽላለ ማለት ድዩ? ጽላለስ ምንታይ ኢና? ብዙሓት እውን ተዝረኽቦ፣ እወ፣ ናይ ዝኾነ ናይ ናጽነት ቀይዲ ተዘይብልካ እኮ፣ ዝበዝሑ ኣርቲስት እውን ከምኡ እዩ እኮ። ከይብሉኒ ከይበሉ ክውንንዎ ክኢሎም እቲ ናጽነት ማለት እዩ። እቲ ጽላለ፣ ጽላለ ማለት ሲ ንብዙሓት ዘይከውን ኮይኑ ዝስምዖም፣ ንዓኻ ግን ይወሓጠልካ። እዚ ይከውን እዩ ስለ ዝበሉኻ ጥራሕ ከኣ ክትገድፎ ኣይትኽእልን ኢኻ፣ ናትካ እዩ። እንተዝውንኖ ኣነ ደስ ምበለኒ። ምናልባት ከይወነንክዎ ስለ ዝብህጎ ይኸውን። እዛ ገለ ባህርያት ትብላ ዘለኻ ጥዑም እዚኣ እምበር። ጽቡቕ። ክንከይድ ዶ ጥዑማይ እሞ? ጽቡቕ። እስከ ንድሕሪት ክመልሰካ እየ ሕጂ ናብ ከባቢ 11 ዓመት ኣቢሉ፣ ናብ 2009። ኣብ 2009 ኣብ ጋዜጣ ሓዳስ ኤርትራ፣ ኣነ እውን ብነብሰይ ካብተን ኣዝየን ባህ ዝብላኒ ዝነበራ ጽሑፋትካ እያ። ንነዊሕ ግዜ ዝኸደት ንመዓልታት ማለት እዩ፣ ከምዚ ብክፋል ክፋል ጌርካ ተቕርባ ዝነበርካ ንኺድ ጥራይ ዝብል ኣርእስቲ ዝነበራ ኣርቲክል ትጽሕፍ ኔርካ። ከንብባ ብጣዕሚ እያ ትምስጠኒ ኔራ። ግን ክምለሰለይ ዝደልዮ ሕቶ ከኣ እንታይ እዩ? ናበይ ንኺድ? ናበይ ኢኻ ክትኸይድ ትደሊ ኔርካ? ሽዑ ብዙሕ ግዜ ብዙሓት ሰባት ዝሓተቱኒ እያ እዚኣ። ከምዚ መዓልታዊ ከኣ ትወጽእ ስለ ዝነበረት፣ ምስቲ ቅንያት በዓል ናጽነት ከኣ ስለ ዝነበረ፣ ገሊኦም ከምዚ ጭርሖ ዓይነት እዮም ዝቖጽርዋ ነይሮም። ንውሽጥና ንኺድ እየ ዝብል ነይረ ኣነ፣ ናብቲ ኤርትራዊ ጽባቐ ገጽና። ከምኡ ዓይነት ተመሳሳሊት ደርፊ ኣብ ፈንቅል ምስ ተደርፈት ግዲ ኮይኑ ብዙሕ ሰብ ከምዚ ምስ ፖለቲክስ ዘተኣሳስራ ኣሎ። I don't know፣ ሕጂ ኮይኑ እዩ ማለት እዩ። ምናልባት ምስ ፖለቲክስ ዘተኣስር የብላ፣ ምስ ጎስጓስ ዘተኣስር የብላ። ኤርትራዊ ጽባቐታት ምንዳይ ጥራሕ እዩ ነይሩ። ናብቲ ኣብ ውሽጥና ዘሎ ጽባቐስ ናብኡ ገጽና ንኺድ። ጽቡቕ ገይርና ምታን ክንርእሲ ዓይንና ንዓሙቶ እዩ እቲ ቴማታት ነይሩ። ንኣብነት ንኣሽቱ ንኣሽቱ ነጥብታት እየን መበገሲ ናይ ሓንቲ ክፋል ዝኾና ነይረን። ጠለይ ጠለይ ምሽ ኣሎ፣ ፈኮደ፣ ኣምሰላም ገለ ኢልካ ትጻወቶ። ከምኡ ክንጻወት ከለና ሲ ዓይንኻ ከይረኣኻስ ከመይ ጌርካ መሰናኽላት ክትሰግር ትኽእል ንላመድ ነርና ማለት እኮ እዩ ኢለ። እቲ ካብ ኣተዓባብያና ጀሚርካ ናይ ሕብረተሰብ ኤርትራዊ ጽባቐታት ኣብ ውሽጥና ጽባቐ ኣሎ፣ ናብ ውሽጥና ገጽና ንኺድ፣ ናብ ካልእ ንሰጉም ገለ ኣይበሉ፣ ኣብ ሓንቲ ኮይንና ንኺድ እያ ነይራ። ናብ ውሽጥና፣ ኣብ ውሽጥና ጽባቐ ኣሎ እሞ ናብኡ ገጽና ንኺድ እምበር ንጓዓዝ ማለት ኣይኮነትን። ትዝክሮ ኣለካ ዶ ገለ እስኪ ካብቲ ፍረ ነገሩ ገለ ካብተን ትጽሕፈን ነበርካ? ነዊሕ ክፋላት ኢኻ ጽሒፍካ እሞ። ኣብታ ታሽዓይ ክፋል ጥራሕ። እታ ሓሳባት ነናእሽቱ ነገራት እዮም መበገሲ። ጽባሕ እንታይ ክጽሕፍ ምዃነይ ዝፈልጥ ኣይነበርኩን። መጀመርታ ሓንቲ ክፋል እየ ጽሒፈ ኣነ። ሓንቲ ክፋል ጽሒፈ ይቕጽል ኣይገበርኩላን። ኣስፋሃ እዩ ነይሩ ኤዲተር። ሰሉስ ወጸ። ንጽባሒቲ ተራእኹ ይቕጽል ተጻሒፉ። እዋ እንታይ ደኣ ኣስፋሃ ይቕጽል ጌርካ ኣላ? ሓንቲ ክፋል እኮ እየ ሓሲበ ኢለ። ንኺድ ጥራሕ ኢልካ ዶ ምዕራፍ ኣሎ? ኪድ ጥራሕ ኣብለኒ። እሞ ከይድ ተኾይነ መዓልታዊ ክኾን ኣሎ። ድሕሪ ሰሙን ክቕጽል ኣይክእልን። ናይ ሰሙን ገለ ክሓስበላ ኣይክእልን። መዓልታዊ። ሕራይ ኢልና ኣርባዕተ ክፋል መዓልታዊ ከይዳ። ሕጂ ገለ መተኣሳሰሪ ነይርዎም እምበር፣ ወላ ይቕጽል ከይበልካስ በበይኖም ክኾኑ ይኽእሉ እዮም እቶም ክፋላት። ግን ኣብዛ ዝብለካ ዘለኹ ኣብታ ናይ ሓባር ጽባቐ፣ እታ ኤርትራዊ ጽባቐታት ስለ ዝጥመሩ፣ ግጥሚ ዓይነት እዩ ነይሩ እቲ ጸሓፋ። ገለ ሰባት እውን ካብኡ ግጥሚ ክነውጽእ ዶ ዝበሉኒ ነይሮም። ካብቲ ጽሑፍ? ካብቲ ጽሑፍ። ካብኡ ግጥሚ ከውጽእ እንተኾይኖምሲ መስመር ከይወደአት ኢንተር ኢሎም ካልኣይቲ መስመር እዮም ክጅምሩ እምበር ዋላ ሓንቲ። ግጥሚ ዓይነት እዩ ነይሩ። ዝኾነ ጽባቐ ይጥቀመሉ ነይረ። ዝኾነ ጽባቐ እዩ ኢለ ዝኣምነሉ ነገር ዝኾነ ይጥቀመሉ ነይረ። ብዓቢኡ ኸኣስ ከምዚ ብልብና ንርአ እዩ ነይሩ። እዝንስ ንልቢ ክትቅልባ የብላን። ልቢ እያ ንኹሉ ነብስና ክትቅልቦ ዘለዋ እየ። ሕጂ ኣብ ውሽጥና ኣሎ ዘይረኣናዮ እሞ ዓይንና ዓሚትናስ ኣብኡ ገጽና ንርአ እዩ ነይሩ። ቃል ብቓል ኣይዝክረን። ጽቡቕ። እስከ ናብ ካልእ ዓምድኻ እውን ክኸይድ፣ ተመስጦ ዝብል ዓምዲ እውን ኣንተ እውን ትንክፍ ኣቢልካያ ነይርካ። መተዓልልቲ ነይራትካ ዝክሮ፣ ብፍላይ ኣብቲ ክትጅምር ከለኻ፣ ክትጅምር ከሎ ጽሑፍካ ማእኸል ድዩ ዳሕራይ ኣብ መወዳእታ ድዩ ተዕልላ ንሓንቲ ጓል ኣንስተይቲ እያ እታ ተዕልላኻ። እንታይ ከም ትመስል ወይ እንታይ ከም ትሓስብን ሕጂ ትዝክራ ዶ? ወይ ከመይ ትስእላ እስከ? ብጣዕሚ እየ ዝፈትዋ ክገርመካ። ሓደ ግዜስ ኣፍቂረያ ነይረ። ምስላ ይፈልጦ እየ። ኣዘራርባኣ ገለ ብጣዕሚ እየ ዝፈልጦ። ገለ ሕቶ ክትፈቱ መዓት እያ፣ ሓፂር ሓፂር መልሲ እያ ትደሊ። ኣነ ሕካያ ገለ እያ ትብለካ። ብጣዕሚ እያ ሕቶ ትፈቱ። I don't know። ጥዑምዝጊ ብደቂቕ የንብባ ነይረ ኸውን። ናተይ ቃላት ኣይህባን እየ ነይረ። ብናታ ቃላት እየ ዝዛረብ። ኣዝየ ዝፈልጣ፣ ኣዝየ። ገርያ ሓታቲት እያ፣ ሓፂር ሓፂር መልሲ እያ ትደሊ። ሓደ ግዜ ናይ ኣፍቂረ። ኣፍቂረ ንራኸብ ኢለ። ንራኸብ ኢለ። ጠሊመ። ጠሊምካያ? እወ። ሽዑ ሃለው ተናፋቒ ኢላ ትጅምረለይ ነይራ። ሓንሳብ ቴሌፎን፣ ሓንሳብ ኢንተርነት ኢና ንራኸብ። ኢታ ፈራሕ ኢላ ጀሚራትለይ ሽዑ። ፈሪሕካ ዲኻ ኣብቲ ቦታ ቆጸራ ዘይመጻኻ ኢላትኒ። እንታይ ገብር እሞ ክመጽእ? ድሮ ኣፍቂረኪ ኣለኹ። እንታይ ከናዲ ኢለ ክመጽእ? ተፍቂረያስ፣ ረኺበያስ እንታይ ክኾነኒ? ሰሜን ትፈቱ ተኾንካስ ናብ ደቡብ ገጽካ ተጓዓዝ ዝበሃል ኣሎ። ነዊሕ ሰሜን ይኾነልካ። ተኸድካዮስ እንታይ ሰሜን እሞ ክህልወካ? Most of the time ካስ ከም ንሓደ ነገር ክትጽበዮ ከለኻ ይጥዕም። ምስ ረኸብካዮስ እቲ መቐረቱ ይፈኹሰካ እዩ። እንተ ከምኡ ኢለ ድሮ ኣፍቂረኪ ኣለኹ። እንታይ ደኣ ብስለየ እሞ ክረኽበኪ? ግደፎ እንዶ እዚ መመኸነይታ ኢኻ ትብለኒ ሽዑ። ብጣዕሚ እያ ገርሂ፣ ብጣዕሚ ሓታቲት። ብልቢ እብለካ ኣለኹ፣ የፍቅራ ነይረ። የፍቅራ ነይረ። ትሕይላ ነይርካ ኣማኑኤል። ካብቲ ናትካ ፍልጠትሲ ኣጉዲል ኣቢልካ ኢኻ ንዓ ፍልጠት ሂብካ። ሓደ ሓደ ግዜ ሕጂ ብዛዕባ እቲ ነገራት ከተዕልላ ከለኻ፣ ጥበባዊ ነገራት ከምዚ በሃም ዓይነት እያ። እንታይ ማለት እዩ እዚ ገለ ዝዓይነቱ? ሕጂስ ወፂዕካዮ ዶ ነርካ ኣብቲ ገርያ፣ ኣነ ኣይኮንኩን ወፂዐ። ክሕግዛ እንተኾይነ ብዘይ ቋንቋ ክዛረባ እየ፣ ብቋንቋ እየ ክዛረባ ማለት እዩ። ግን ፈልጣ እያ እዚኣ። ገርያ ዕሙቕ ዝበለ ፍልጠት የብላን። ግን ማራ እያ ክትፈልጥ ትደሊ። እሞ እስቲ ዕላላ ሕቶ እዩ። ሕቶ እዩ፣ ኩሉ ዕላላ። እዋ። ግን ዓቕልኻ የብላን። ቁርፅ ኣቢልካ ክትነግራ እያ ትደሊ። ኣታ እንታይ ኢኻ ኣኼባ ኣምሲልካዮ? ኣታ እንታይ ኢኻ ዓንቀፅ ኣምሲልካዮ? እያ ትብለካ። ሕጂ እዋ፣ ብዛዕባ ናይ ሓደ ቦታ ጽባቐ ክነግራ ከለኹ፣ ኣነ ጥራሕ እየ ዝነግራ። ንሳ ትሓትት ጥራሕ። ብዛዕባ ስነ ጥበብ ክዕላ ከለኹ እውን ኣነ ንዑ ኢኻ ወፂዕካያ ትብለኒ ዘለኻ። እሞ ንሳ እኮ ካባይ ትንእስ እያ ብኹሉ ክትፍጠር ከላ። ሓንቲ ነዋሕ ልብ ወለድ ጀሚረ ነይረሲ መጽሓፍ። እቲ ሓደ ኣርቲስት እዩ፣ እቲ ሓደ ሌክቸረር ናይ ዩኒቨርሲቲ እዩ። ከምኡ ዓይነት እዮም እቶም ካራክተር። ሽዑ ገለ 100 ገጽ ገለ ምስ በጻሕኩ በርቲዖምኒ። በርቲዖምኒ፣ እንታይ ኢለ ከም ዘዛርቦም ጠፊኡኒ። ኣተሓሳስብኦምሲ ልዕሊ እቲ ናተይ ኮይኑ። እዋ። ብኸምኡ ተቋሪጻ እታ መጽሓፍ። ኣይወዳእካያን። ኣይወዳእኳን። በርቲዖምኒ። እዋ። ሕጂ እዚኣ ግን ፈጥራ ከለኹ ደንዲነ እየ ፈጢረያ። ንእሽተይ። ከተተዓልለኒ ትኽእል ዓይነት ሰብ። ግርህ ኢላ ሕቶ ትፈቱ። ሕጂ ወፂኣ ዘይኮንኩስ ከምኡ እያ ተወሊዳ። ትሕምቕ ካራክተር ኢኻ። ብጣዕሚ ማለት እዩ። ብጣዕሚ እየ ግን ዝፈትዋ። ደሃይ ኣለካ ደሞ ሕጂ ኣማኑኤል ኣብ ካልእ ኣብ ዝኾነ ነገራት? ወይስ ድሕሪ ተመስጦ ኣፍቂርካ ድላይካ ምስ ረኸብካ ገዲፍካያ ኢኻ? እቲ ከባቢ እዩ። ካብቲ ተመስጦ ዝብል ከባቢ ክወፅእ ነይሩኒ። ናይ ስራሕ ጉዳይ። እዋ። ጥዑምዝጊ ኣትዩ እቲ ዓንኬል ናይ ተመስጦ። ኣፍቀራን ኣይቀጸላን። ካልኦት ሰለስተ ኣርባዕተ ሰባት እውን ነታ ዓምዲ ቀጺሎማ ነይሮም ብድሕረይ። ኣፍቀርዋ። ኣነ ኣይተበሉ። ወዘተረፈ ካብ ባእሲ ኣሳ። መስተ እያ ተኻንበ። በቃ ካብቲ ቀጽሪ ምስ ወጻኹ ደሃይ የብለይን። ግን ክረኽበ ክዕለ ኣይ፣ ቻው ኣይበልኩዋን። ኣይተፋነኻን። ኣይተፋነን። ጽቡቕ። ከምቲ ዓንተወይ ትንፋ ኣቢለልካ ነይረ መእተዊ። ኣብ ብዙሓት ዓምድታት ነይርካ ኣብ ጋዜጣ ሓዳስ ኤርትራ። ኣማኑኤል ሕጂ ኣብ ዓውዲ ስነ ጥበብ ገጣማይ ዲኻ? ጸሓፊ ሓጺር ዛንታ ዲኻ? ወይ ጸሓፊ ነዊሕ ዛንታ ዲኻ? ሓዳማይ ዲኻ? ወይስ ኩሉ ኢኻ? ኦይ፣ እንታይ ኩሉ ደኣ ሓንቲ እኮ ኩሉ እንዲኻ ዝዳፈሮ ኮይኑ። ዳፈረ። ነዊሕ ዛንታ ግደፎ፣ ሕጂ ኣይናተይ። ከምዛ ዝበልኳ ሓንቲ ፈቲነ በርቲዖምኒ ኣቋሪጸ እየ። ካልእ እውን ከምኡ ፈቲነ ደሓን ነዊሕ ዛንታ ቶታል ኣይናተይን። ሓጺር ዛንታ ተደሚረን 10 ይኣኽላኒ። ከም ዓውዲ ሓዝክዎ። እተን ንፋስ ተወቕዓስ ኣብ ጋዜጣ ገለ ዝወጻስ 10 እንተኾና። ናይ ደርፊ ግጥሚ ከምኡ 10፣ 15 እንተኾና። ሕጂ እዚ ይላኸፎ ጥራሕ፣ ይተናኸፎ እየ። ናይ ጽሑፍ ግጥሚ እቲ ገጣማይ ዝብል ጥብቆ ዋላ ኣይትፈሮ። ነዊሕ ዓመታት ኣዝዩ ብዙሕ ግጥምታት ጽሒፈ፣ ኣዝዩ ብዙሕ። ብፍላይ ኣብ ፌስቡክ ልዕሊ 100 ዝኾኑ ግጥምታት ጽሒፈ እየ። ኣይፈርሖን ኢኻ። ከምቶም ካልኦት ዓምድታትሲ ኣይኮንኩን እንተኢለ ሓጺር ዛንታ ኣይኮንኩን፣ ነዊሕ ዛንታስ ነታ ግጥምኻ ኣይኮንኩን እንተኢለያ ከይትሃድም፣ ኣይገድፋን። ግጥሚ በቃ። ጥብቆ ክትህቦ ትኽእል ገጣማይ ኢልካ ውሑድ እንድዩ። ብዙሓት እዮም ዝገጥሙ። ገጣማይ ዝብል ማዕረግ ግን ኣይትህቦምን ትኸውን። ግጥሚ ሕጂ ሽግር የብለይን። እታ ዝበለጸት ትብላ ግጥምኻ ኣየነይቲ እያ? ወይ ኣብ ውሽጥኻ ድያ ዘላ? ወጺኣ ድያ? ተቓዲሓ ድያ? ትጽበያ ዲኻ ዘለኻ? ተደልያ ዲኻ ቁሩብ? ዝበዝሑ ግጥምታተይ ኣይፈልጦምን እየ ገሊኦም። ኣብ ኮምፒውተር ጻፍ ምስ ኣበልኩ ሻዕ ሰንድ ዝብሎም። እወ። ደጊመ እውን ርእዮም ኣይፈልጥን። ኣብ ዛራ ገጠምቲ ዝወጹ ዝነበሩ ግጥምታተይ ኣብ ገለ ብገለ ሕልፍ ክብሉ ተዘይርእዮም የብለይን ደሃዮም። ደሃዮም የብልካን። እወ፣ ሕጂ እዚኣ ፈትወ፣ እዚኣ ገለ ክብሎም ኣይክእልን። ንሓንሳብ ምፅሓፍክዎም ባያ ፖስት ዝገብሮ። ኣይዝክሮም እዮም። እታ ዝበለፀት ግጥምኻ ሳበይላ ኣብ ልብኻ ዘላ ገና ይወፀትኒ ዋላ ወፂኣ እያ ኣበይላ? እወ ሕጂ ምውፃእ ይወፀትን እያ ክትከውን ትኽእል። ተተወፅእ ነይራ እሳ እሞ ኣይምፅሓፍኩም ግዳ ገረፍኮ። ብድሕሪ ምቐፀልኩም። እንታይ እሞ ከዓ ብሰለይ እሳ ተትወፀለይ ዳ ንሳ ኸ ሕጂ ፈለኽለኽ ትብል ዘላ መውፅኢ ጥበብ ስኢና ንሳ ናብ ሓፋሽ ተዘቃልሓ ዓጊበ እንታይ እሞ ድሕሪያ ምውላድ ኣይመገደሰንን። ንዓ መገዲ ንምፅራግ እዮም እቶም ካልኦት ዝወፁ ዝህሉ። ሕጂ ክትመፅእ ተስፋ ዘለና ኣነ። ካብኣ ክትፀጋጋዕ ኸ? ናብታ ብልፅቲ ትብላ ዘለኻስ ንሓ ብግድምና ካብቶም ቅድም ዝተላለኽዎም ናብ ሓፋሽ ዘላለኽዎም ፅምዋ ትብል ግጥሚ ነይራትኒ። ከተማን በረኻን ፀሚን ንኹሉ ዝዛረብ እምበር ዘዕልል ዘይብሉ ኪነ ውህደት ኣካል የለን ውህደት መንፈስ ቃላት ክልተ ልሳን ተጋጭ ይምለስ። ፅምዋ ገዲምያ ደስካ ትብል። እታ ዝበለፀትኩም ክትከውን ትኽእል እያ። ኣይግበረላ እባ። ፅቡቅ። እስከ ናብ ግጥሚ ካብ መፃና ኤማ ኣብ ብዙሕ ኣጋጣሚ እንታይ ይብሉ ብዙሓት ሰባት ማለት እዩ ኣማኑኤል በርሀ ብግጥሚ ወይ ብሕደማ ዝዓገበሉ ግዜ ሳይረኣና ኣይዓግብኒ ዝብሉ ሰማዕቲ ኣለዉ። ናይ ብሓቂ ድዩ ኤማ ሕጂ ዘዕግበካ ግጥሚ ወይ ዘዕግበካ ሕደማ ዘየለ ናይ ብሓቂ ድዩ? መጀመርያ ትበሃላ ብዙሓት ሰባት ኢኹም ክብሉ ሰሚዐ እዮም። ብኣንጻር እዩ። ምናልባት እዚ ካብ 2002 ጀሚረ ከምኡ ህየሳታት ክፅሕፍ ስለ ዝረኣዩኒ ዋላ ኣብ ፌስቡክ እውን ናይ ፅሑፍ ግጥሚ ስለ ርእይቶታት ዝህበሉ ኣይዓገብኩሉን ይመስሎም። ብኣንጻር እምበር ልብኻ ዝትንክፍ ግጥሚ ክሳብ ንብዓት ዝመፀኒ ብሉፅ ግጥሚ ከንብብ ከሎ ይነብዕ። ግጥሚ እሞ ብፍሉይ እምበር ብፍሉይ ሽሕን ሚእትን እምበር ኣሎ ዝዓግበሉ ግጥምታት። እዚ ኩሉ ናይ በዓል ኣያ በየነ፣ በየነ ሃይለማርያም፣ ናይ በዓል ወዲ ገደ፣ መለስ ንጉሴ፣ ግርማይ ኣብርሃም ልብኻ ዝትንክፍ እምበር እዩ። ኣዝዩ እኳ ከም ግጥሚ ተሃናይ ዘውፅኣለ የለን። ናብ ደቂ ቅብኣ እየ ዝፈቱ ኣነ። ኣይፍትኒ። ቅብኣ ግን ሎሚ ንሓንቲ ቅብኣ የስተማቕራ ሓደ ትርጉም ህባ። ፅባሕ እንደገና እንተረእያ ካልእ ትርጉም እየ ዝህባ። ድሕሪኡ መዓልቲ ካልእ ትርጉም እየ ዝህባ። ከም ግጥሚ ገይሩ ዝትንክፈኒ የለን። ኣዝዩ እምበር ብዙሕ ብዙሕ እምበር ኣሎ ደስ ዝብለኒ ግጥምታት። በዓል ከም ቆሎ መሸላ እኮ ሰለስተ ገጽ ኣብ መጽሔት ከም መዝሙር እኳ ኢና ንሽምድዶ ነይርና። ብዙሕ እምበር ኣሎ፣ ኣሎ ሙሉእ ዘዕግበኒ። ምናልባት እታ መበገሲ ርእይቶኦም ርእይቶታት ክጽሕፍ ኣብ ጋዜጣ ኩን ኣብ ኢንተርነት ሲ እቲ ርእይቶ ዝጽሕፎ ነቐፌታ ዋላ ንበሎ ህየሳ ንበሎ ከምኡ ስለ ዘብዝሕ ክኸውን ይኽእል ኣይዓገበን ኢሎም። ኣነ ግን ከምዚኣ ተትኸውን ሲ ምጸበቐት ንኽብል ኢለ ናብ ንሓንቲ ደርፊ ክሰምዓ ከለኹ መጀመርታ ጽብቕቲ ተትኾነለይ እናበልኩ እየ ዝሰምዓ። ሽዑ ኣብታ መጀመርታ መዓልቲ ዝሰማዕኹዋ ሕርኽርኽ ዝብል ተሃልዩ ወይ ደስ ዝብል ተሃልዩ ሻዕ ተኣትወኒ። ገለ ፍልይ ዝበለ በሃላ እንተረኺበላ ኣዝየ እምበር ሕጎስ፣ ኣዝየ ሕጎስ። ተዓግብ። ይዓግብ፣ ይዓግብ። ጥዑም ህዝቢ። እሞ እተን ኣብዚ ህየሳ ኣብዚ ምስትምቓር ገለ ዝተን ከክፉኣት ኢና ተምፅአን ማለት እዩ። ናይ ደርፊ ግጥሚ ሕጂ ምስ ግዚኡ ኢና ንኸዶ ዝበዝሕ ግዜ። ገለ ገለ ፅሉቕ ኢለን ናይ ቀደም ፃሓፍናለን ኣለዋ እምበር ምስቲ ግዜ ኸ እንተ 10 ዝዓግበለን ደርፍታት ክጠቕሰልካ ኮይነስ 10 ናይ ቅድሚ ናፅነት ክኾና ክእለ፣ 10 ናይ 91 ክሳብ 2000 ክኾና ክእለ። ምናልባት ዕግበት እናቐነሰ ይኸይድ ይህሉ። ከምኡ እንተዝኸውን እሞ ደርፊ ምሰማዕኹ። ደርፊ ክሰምዕ ከለኹ ከዓ ብምሉእ ልበይ እናተሓጎስከ ዝሰምዕ። ዚዓግብ ተዝኸውን። ስለዚ በቲ ኮይኑ በቲ ሲ ብጣዕሚ ዝትንክፉኒ፣ እወ፣ እወ። ተድንቖምን ኣለውኒ። ግጥሚ ህደማ ኣለዉ። ኣለውኒ መሊኦም። ጽቡቕ። እስከ ንኺድ። ኣብ ጋዜጣ ሓዳስ ኤርትራ ንድሕሪት ምልስ እንተ ኢልና፣ ኣብ ዓምዲ ስነ ጥበብ፣ ኣብዚ እዋን ድማ ኣብ ቅድሚ ቁሩብ ጀሚርካ ድማ ኣብ ዩትዩብ ኣብ ምስትምቓር ህዳመታት፣ ህደማታት ትጽሕፍ ወይ ከኣ ትትንትን ኣለኻ እሞ ብዙሓት ሰባት ከኣ ከድንቑኻ ሰሚዐ ኣለኹ። ገለ ከኣ እንታይ ይብሉ፣ ሞራል ደረፍቲ ንምቕታል ዝተበገሰ ሰብ ኮይኑ ይስምዓና ዝብሉ ከኣ ወሃብቲ ርእይቶ ከኣ ኣለዉ ማለት እየ። ብኽልቲኡ ገለ ጽቡቕ ተደምጽኦ ነጥብታት ኣተናትንኡ ኢሎም ዘድንቑ ሰባት ኣለዉ፣ ገለ ከኣ በንጻሩ ማለት እዩ። ሞራል ናይቶም ደረፍትስ ከውድቕ ኢሉ ዝተዓጥቀ ሰብ ኢሎም ርእይቶ ዝጽሕፉ ከኣ ሰባት ኣለዉ። ቃል ብቓል እየ ጠቕሰን ዘለኹ ነተን ርእይቶታት ማለት እየ። ካብ ምንታይ ተበጊሶም ከምዚ ይብሉ ኢለ ምስ ሓተትኩ ከኣ፣ ኣብቲ ክህይስ ወይ ክነቅፍ ከሎ፣ ኣብ ክንዲ ብልዙብ ቃላት ምንቃፍሲ፣ ዘለፋ ወይ ከኣ ምንእኣስ ዝሰልጦ ኮይኑ ይስምዓካ ኢሎም ዝመለሱለይ ከኣ ኣለዉ እሞ፣ ሓቂ ድዩ ኤማ እዚ? ዋላ ንዓይ ብዙሕ ግዜ ከምኡ ይብሉኒ፣ ዋላ ኣብ ኣፈይ። ሓደ እንታይ ገይሮምኒ ሞራሎም ክቐትለሎም። መጀመርታ ኣነ ምስ ደረፍቲ ተዛሪበ ኣይፈልጥን። ብዛዕባ ደረፍቲ ይጸሓፍ፣ ምስ ገጠምቲ ይዘረብ። ምናልባት ደራፋይ ባዕሉ ገጣማይ እንተኾይኑ ኦኬ። ምስቲ ገጣማይ ከማን ኣይኮንኩን፣ ምስቲ ግጥሚ እዩ። ሕጂ ኣነ ብዛዕባ ግጥምታት እየ ዝጽሕፍ። እቲ ደራፋይ ሞራሉ ሓፍ በል፣ በጥ በል፣ ፍሑኽ በል፣ ብዛዕባኡ ኣይሓሰብኩሉን ኣነ። ብዛዕባ እቲ ግጥሚ እየ ኣነ። እዚ ግጥሚ እዚስ ሓደ ንዓይ ኢለ እየ ዝጽሕፍ። ንዓይ። ኣነስ ከምዚ ይመስል ምስትምቓረይ። ካልኣይ ናተይ ርእይቶስ ከምዚ እዩ። ካልኣይ እቲ ገጣማይ እንተተቐቢልዎ ኸኣ፣ እዚአን ድሕሪ ሕጂ ተተሓስበለንሲ ቤላ መስማዕኻና። ንዓይ ቤላ ከስምዓኒ እዩ። ሳልሳይ ሼር ኮንካስ እቲ ምስትምቓርካ ናይ ኩልኻ ይዓቢ። እንታይ ገይሮምኒ? ወሸለ ጥዑም ኣስሚዖምኒ። ወሸለ ንዓይ ኢሎም ሰሪሖም እንታይ ገይሮምኒ ሞራሎም ሰብረኒ? ወላ ብደረጃ ዓለም እንታይ ገይርዎ እሞ ንደረፍቲ ክቐትል ኢሉ ዝብገስ ሰብ ንውልቀ ደራፋይ ኦኬ፣ ጻብኦ ትኽእል ኢኻ። ደረፍቲ ከም ሞያውያን ግን እንታይ ገይሮም? ሞያ እዩ። ንዓይ እዮም ዝሰርሑ ዘለዉ። ሞራሎም ምስ ተሰብረስ እንታይ ክኸውን ኣነ? ደርፊ ዘይብለይ፣ ግጥሚ ዘይብለይ ድየ ክተርፍ? እንታይ እየ ክረብሕ ኣነ? ሞራል ክሰብር ተኾንካ እኮ ሓደ ዕላማ ክህልወካ ኣለዎ። ደርፎም እየ ክሰምዕ ዝውዕል ኣነ። ብደርፎም እየ ኢንጆይ ዝገብር። ብደርፎም እየ ዘዕልሎ። ከምኡ እንተዝኸውን ከኣ፣ እቶም ከምኡ ዝብሉ ምናልባት ኣለዉ ገሊኦም። ወላ ዓርኮም እንተተነቒፉስ ንሶም ይስንብዱ። ማለት ደረፍቲ ንዓይ ከምኡ ይበሉ። እቶም ከምኡ ዝብሉኒ ደረፍቲ ወይ ገጠምቲ ዘይኮኑ ሰባት። ባዕሎም እቶም ዓርኮም እንተተነቒፉስ ንዕኡ ከሐጉስዎ ግዲ ኮይኖም ከምዚ እኮ ኢሉካ እቲ ማኑኤል በረ ከምዚ እኮ ኢሉካ ዝብሉ ኣለዉ። ብዝኾነ መዐቀኒ ሞራል ናይ ደራፋይ ክትንክፍ ኣይደልን እየ። ወላ ሓንቲ ከኣ ረብሓ የብለይን። ወግን ብልዙብ ቃላት ክኸውን ምኸኣለ ድዮም ዝብሉ ዘለዉ? እወ፣ ናባይ እያ ትመጽእ። ንሳ ሓቆም እዮም። እታ ተረርቲ እዮም ቃላቱ ገለ ኣብ ገሊኦም ምስ በሉኒ፣ ሰባት ምስ በሉኒ፣ ጽሕፎም ከለኹ ኣይርድኡንን። ምስ በሉኒ ደጊመ ከንብቦም ከለኹ፣ ኣንታ እዚኣስ ተሪራ ሓቆም እዮም ይብል እየ። ግን ኮነ ኢለ ዝጸሓፍኮም ኣይኮኑን። ዝመጹልካ ኣለዉ። እዚኣ ክትልምልም ኣለዋ፣ እዚኣ ተሪራ ዶ ኢለ ኤዲት ክገብሮም፣ ከላሳልሶም፣ ከብዕጦም ኣይውዕልን እየ። ኮነ ኢለ ኸኣ እዛ ቃል እዚኣስ ንኹስቶ ተሃስያ ኢለ ኸኣ ኣይጽሕፎን እየ። ንስኻ እታ ኣይድያ ምስ ኣምጻእኻስ ቃላት ሽዑ ብዙሕ ግዜ ደጊመ ክንብቦም ከለኹ ይተሩ እዮም እቶም ቃላት። I don't know፣ ብፍላጥ ዝወጽእ ኣይኮኑን። ሰባት ንምህሳይ ኣይወጽን፣ ግን ይተሩ፣ ወላ ንዓይ ይተሩኒ እዮም። ዳሕራይ ምስ ረኣኻዮም? ደሓር ምስ ረኣኽዎ፣ እዚኣስ ሓቁ እባ ኢላ ትርር ኢላ። ካብቲ ግጥሚ ውጽእ ኢላስ ነቲ ገጣማይ ዶ መሲላ ይብል እየ። እንታይ ኢሉኒ ነይሩ ሓደ ገጣማይ፣ ንስኻ እኮ ንዓይ ኣብዚ ቁልዒ ተሪእኻለይሲ ቁልዕኻ ኣልግሳ ኣይኮንካን ትብለኒ። እንታይ ደኣ? ኣታ ቆላዕ ቁልዕኻ ኣለየልና። ከምኡ እዩ ቋንቋኻ ኢሉኒ። ሶሪ፣ ብፍላጥ ዝገበርክዎ ኣይኮነን፣ ግን ይተርር እዩ። ምናልባት ንሱ ሕጂ ኮነ ኢልካ ሰብ ንምጥቃዕ ወይ ሞራል ንምስባር ይመስል። ሞራሎም እንተተሰይሩ ግን ኣነ እየ ዝኸስር። ንዓይ ወሸለ ተጣፊኦም ጥዑይ ሰሪሖምለይሲ ብደርፎም ብግጥምታቶም ክዘናጋዕ እናበዓልኩ እንታይ ገይሮም ማለት ግን ትሪ ናይቲ ቃላት ኣሎ። ጽቡቕ። እቲ ስራሕ ግና ቀጻሊ እዩ። እቲ ምህያስ፣ ምትንታን ትቕጽሎ ክሳብ ዝሃለኻ፣ እዚ ዓይነት ቃላትካ ድሒርካ ምስ ረኣኻዮስ፣ ኦ፣ ሓቆም እኳ እዮም ክትብል ጀሚርካ ኣለኻ እሞ፣ እዋ፣ ንተኸታተልትኻ ድሕሪ ሕጂ እንታይ ኢኻ ትብሎም? ከምኡ ክብል ካብ ጀመርኩስ ባዕሉ ልስልስ ዝበለ ቃላት ክመጸለይ ማለት እዩ። ምክንያቱ ነብሰይ ባዕለይ ምስ በዝሓንስ ደጊመ ክሪኣ ከለኹስ ይቕበሎ ኣለኹ። ተረርቲ ቃላት ወላ ኣብ ስፖክን ወላ ኣብ ጽሑፍ ይወጽን እዮም። ክመሓየሽ እየ ማለት እዩ። ክመሓየሽ እዩ ዝበሃል፣ ክቕየር እየ ማለት እዩ። እንታይ ይኸውን? ወይ ለቢ ኣሪገ ኣለኹ፣ ልቢ ገይረ እንታይ እዩ? ኮሚታት። ወይ ለቢመ ኣለኹ፣ ወይ ኣሪገ። ጥዑም ኣይሰማዕን። ኤኒወይ ግን ብፍላጥ ዝገበርኩ ሕጂ እታ ናይ ዓንተይ ዝበልናያ ባህሪ እዩ ማለት እዩ። ምስዚኣ እውን ትጠናሰር እያ ማለት እዩ። ከምዚ ኣነጋግራ ሰባት ወላ ንኣብነት ከምቲ ዓንተይ ዝበልናያ ከመይ ቀኒኻ ተባሂሉስ ናይ ሰሙን ናይ ሓደ ቀነ ምሉእ ታሪኽ ተኸገብረልካ ከመይ ኢልካ ዲኣ ኣለካ ግን ሕጂ ዋላ ኣብቲ ጽሑፍ እውን እቲ ባህሪ ኣሎ ማለት እዩ፣ ይንጸባረቕ ኣሎ ገይሩ ሓቂ እየ ማለት እዩ። ኣረ ነው ብፍላጥ ዝገበርክዎ ከም ዘይኮንኩ ጥራሕ ሰብ ክርዳእለይ ይደሊ። ጽቡቕ። ሕጂ እውን ካብዛ ኣርእስቲ ክወጽእ እየ፣ ኤማ። እንታ ኮንካ ደኣ ብዙሕ ግዜ ሂብካያ ኣይትበለኒ። ብዙሓት ሰባት ኣብዛ ኣበጊስናያ ዘለና ኣርእስቲ ብዙሕ መልሲ ካባኻ ስለ ዝደለየ ነታ ሕቶ ደጋጊመ ዝሓተካ ዘለኹ እንታይ እዩ? ኣብ ጋዜጣ ሓዳስ ኤርትራ ኣብ ዓምዲ ስነ ጥበብ ክትህይስ ከለኻ ወይ ምስትምቓር ናይ ሕደማ ክትጽሕፍ ከለኻ ምስ ገለ ሓደምቲ ሰሓቦ ክተቶ ከም ዘጋጥመካ ሰሚዐ ኣለኹ። ይፈልጥ እየ። ሰሚዐ ጥራሕ ዘይኮንኩስ ይፈልጥ። እስከ ከመይ ነይሩ? ምናልባት ንምንታይ ተንኪፍካኒ፣ ንምንታይ ከምዚ ጌርካኒ ኢሉ ብዙሕ ሰሓቦ ክተቶ ከም ዘጋጥመካስ ትሰምዖን ፈልጥን ነይረ እሞ እስከ ብዛዕባ እዚ ኣለና። ሰሓቦ ክተቶ ጥራሕ ዘይኮነ፣ ፍጋዮ ስበሮ እውን ነይሩ። የሕፍር እዩ። ዓበይቲ ገጠምቲ እዮም ትብሎም ዝነበርካ ናይ ቆልዑት ደፎ ብኬርስ እንበልካ፣ ማንካስ እንበልካ፣ ዝቐሊል ቻይልዲሽ ዝኾነ ቃላት ሳበ ዘትሓልፍ ከለኻ፣ ገለ ዘይትጽበዮ፣ እዚ ድዩ ከምዝን ከምዝን ግጥምታት ዝገጠመ ሰብ ክሳብ ትብሎ። ምባእስ ምስ ገለ ሽዱሽተ ጋንቾ ዝተሰፈየ እንዶ። ሽዱሽተ ጋንቾ። ተሰፈየ። በታ ዓምዲ። ኣነ ሽዑ ኣብ ሎሚ ኮይነ ክሪኦ ከለኹ፣ እንታይ ሕማመይ እውን ኣይርድኣኒ። ከምዚ ነቕፌታ ሰብ ክቕበሎ ኣለዎ። ቅቡል ክኸውን ኣለዎ ብዓዲ። ካበይ ዝመጸት እያ እዚኣ ማራ የብለላ ነይረ። ንሓንሳብ ኮኑ ጽሑፋተይ ናይ ብርዒ ስም ገይረ ባዕለይ ነቕፎም ነይረ። ክልመድ። ካልኦት ሰባት ነቐፉኒ ኣብ ዓምደይ ጾር ነይረ። ይልመድ ዶ ኸውን? ሕጂ ማራ ክትሓፍረሎም በቃ። ማራ። ኣነ ኣያቋረጽኩዎም ብኸምኡ። ሕጂ ተባኢስኩም ማለት ድዩ? እቲ ሽዱሽተ ጋንቾ ተሰፍዩ ገለ ትብሉ? ተባኢስና ኮና፣ ሃሪሙኒ። ሃሪሙኒ። ብዙሓት ከኣኒ ካብ ክንዲ ሰብ፣ ካብ ክንዲ ሰብ። ንዓ እንደ ጽሕፈልካስ ዓርከየ ባህሊ ክሳብ ተዛኒና ጎደና ሓርነት ዘይንኣትወሉ ግዜ እኮ ነይሩ። ብኣፎም ኩሎም እዮም ክሳይ ዝብሉ። ነቐፌታ ሃናጺ እዩ፣ የዕብየካ እዩ፣ ኣገዳሲ እዩ። ከምዚኣ ዘይብል ኣርቲስት የለን። ብኣፉ ከምዚኣ ዘይብል የለን። ኣብ ባይታ ብዙሓት፣ ብዙሓት ምሽ ዶ ከምኡ ክኣምኑ፣ ወላ ብዛዕባ ነቐፌታ ተዕሊልካ ኮረም ትስእ ካብ ጣውላ ኣሎ። ውዕሊልካ ጥራሕ፣ እቲ ርእስቲ ስለ ተላዕለ ጥራሕ ደፎ ነቒፍካ እዩ። ወይ ኣብኦም ከይትመጾ፣ እቲ ዝጸሓፍካሉ ገጣማይ፣ ወሬ እንዴ ዳሎም ዝጸሓፍካያ፣ ኣብዛ ከምዚኣሲ፣ ቤላ ደስ ኢላኒ፣ ዝተባሃልኩላን ነይረ እናበለካ ንሱ ካብ ክንዱ ዝኹርዩ ኣለዉ። ናብኦም ምታን ከይትመጽእ። ሕጂ እቲ ሞራል ናይ ደረፍቲ እዩ ዝቐትል ትብል ሓንቲ እኮ እንታይ ድያ? ከምኡ ስለ ዝበሉ ንክገድፎ እሞ ኣብኦም ንኸይመጾም። ምጥቃዕ እዩ ዝመስሎም። ኣነ ከቲ ሰብ ከምዚ ምዃኑ እንተፈሊጠ፣ ከምዚ ከይንቀፍ ዝደሊ ገለ ምዃኑ እንተፈሊጠ ኣይዝክሮን። ወላ መጺእለይ ከሎ ብዛዕባ ግጥሙ ካልእ ኣለኒ። እታ ኣብ ናቱ ክዛረባ ዝኽእል ኩርናዕሲ ኣብ ናይ ካልእ ደራፋይ ገይረ ዘየምጽኣ። ብፍሉይ እታ ግጥሙ ኣገዳሲት ኮይና ነንበብቲ ድያ ወይ ንኻልኦት ገጠምቲ ድያስ ሕማመይ ኣይኮነን። ግን ዓበይቲ ትብሎም ናይ ቆልዑት ዘረባታት ይዛረቡኻ። መሸጠርን ነብሶም ግን ነቐፌታ ኣገዳሲ ዘይብል የለን። ዋ፣ ኣነ ንወዲ ትካቦ እንተፅሒፈሉስ፣ ኣነ ወዲ ትካቦን እዛ ጉዕ ለሚነይ እናዕለልና ሻሂ እናሰተናስ ሓደ ሰብ ካልእ ይሓምም፣ ካልእ ሰብ ይሓምም። ኣነ ንሳም ብርሃነ እንተፅሒፈሉስ ሳም ኣነ ምዃነይ ዝፀሓፍኩሉ ከይፈለጠ ብኻልእ ፈሊጥኒ ምሳይ ሻሂ እናሰተየስ ኣነ ትስእ ተይለስ ከምኡ ጌርካ ምስ ኮፍ ትብል፣ እዚ ኮ እቲ ጋዜጣ ዝፀሓፈልካ። ሓደ ኸዓ ንዘማች ዝፅሒፈሉ ሓደ ግዜ ሲ ናይ ሃብቶም የማነ እያ እታ ግጥሚ። እንታይ ኢለኒ? ዘማች ዝዓርክኻ ዶ ኣይኮነን ኢለኒ። እሞ ኢለ ከምዚ ኣጋጢምዎ ዶ ኣይፈለጥካን ዲኻ ገለ ዝብለካ እዩ ዝመስለካ። እሞ ኢለስ እንታይ ደኣ እዛ ናይ ሎሚ ጋዜጣ ኢለኒ። ወይ ሓዋ፣ እንታይ እሞ ዘራኽብ ኣለዎ እዚ ደኣ? ኣነ ብዛዕባ እታ ደርፊ ዝዛረብ ኣለኹ። ብዛዕባ ሃብቶም የማነ ኣይተዛረብኩም፣ ብዛዕባ ዘማች ኣይተዛረብኩም። እሞ ኸዓ ኣርቲስት እኮ እዩ ከምኡ ዝብለኒ ዘሎ። ኣብ ጋዜጣ ስለ ዝፀሓፍኩሉስ ተፃሊኤ ማለት እዩ። ኮሚታት ኣሎ ሕጂ። Most of the time ግን ከምዚ፣ I don't know፣ ገጠምቲ ምስ ገጠምቲ ምስ ደረፍቲ ፅቡቕ ርክብ እዩ ዘለና። እዛ ሓርጎፅጎፅ ትብላ ዘለኻ ሓደ ግዜ ብፃዕቂ ተጋጥም ነይራ። ሕጂ ባህሪ ምስ ተለወጠ ግን ደሓን። ሕጅስ ብውልቂ ይኮኑ፣ I don't know፣ ምስ ተነቕፉ ሲ ገለ ቆለጭ ኢልዎም። ድሕሪኡ እውን ምስ ተባእስኑስ ብኡ ጌርና ንባእስ ማለት ኣይኮነን። ድሕሪኡ ፅቡቕ ንቕፅል ኢና። ዝሕል ምስ በሉ። ሕጂ ክሳብ ዝዝሕሉ ጥራሕ ትረኽቦም ይብልካ። ኩሉ ሰብ ሓደ ዓይነት ባህሪ ኣለዎ ማለት ኣይኮነን። በንጻሩ ኸ፣ የማነ፣ እስኻ ኣብቲ ናትካ ዓምድታት ነቲ ግጥሚ ኣምጺእኻ ምስ ነቐፍካዮ ወይ ከኣ እዝን እዝን እንተወሲኽዎ እንተዝኸውን፣ ብኸምዚ ቀሪቡ እንተዝኸውን ምሓሸ ኢልካ ዘቕረብካዮ ርእይቶ ብልክዕ ተቐቢሎም ቴንኪው ወይ የቐንየልና ዝብሉኻ ከምዚ ዓይነት ባህሪ ዘለዎም ከ የጋጥሙኻ ዶ? ምናልባት ነቲ ሓደ ሸነኽ ጥራሕ ርኢና ከይንሓልፎ ኢለ እየ። እወ። እቶም ብተቃውሞ ዝምልሱልካ እውን እኮ ኩሎም ኣይኮኑን። ስቕ ዝብሉ እውን እኮ ኣለዉ ኣብ ተቃውሞ። ኣብ ዝኾነ ኣጋጣሚ ዘልዕል ኣነ ናይ ኣኽሊሉ ተስፋጽዮን ኣሎ። እንታይ ገዲስካ ክትባእስ ብለኒ። ምስ ቆርጫጭ ኣለካ ናተይ ግጥሚ፣ ምስ ጣኒቆ ኣለካ ናተይ ግጥሚ፣ ምስ ጣዕመ ኣለካ ናተይ ግጥሚ። ንዕኡ እንደበሎ እንታይ ዘባእስ ኣለካ? እቲ ክትብሎ ዝደለኻ ሲ ክትብሎ ትኽእል ኢኻ። በቲ ንኣብነት ኣጠቓቕማ ውስጠ ዘ ዲኻ ክትዛረብ፣ ኣጠቓቕማ ፓራዶክስ ዲኻ ክትዛረብ ተደሊኻስ፣ ኣብኡ ዘሎ ኣብቲ ግጥምታተይ ዘሎ ብኮታት ጌርካ እንዶ ጸሓፍ። እቲ መልእኽትስ ክሓልፈልካ ይኽእል ተኾይኑስ፣ በቲ ግጥምታተይ እንዶ ንግሆ ንግሆ ስእሊ ናይቶም ደረፍቲ እናቐየርካ ምስ ኩሎም ኣለካ። እንታይ ዘዋጥጥ ኣለካ ይብለኒ። እንታይ ናብ ካልኦት ዝኸይድ ኣለካ? በቃ ከላእ ትበኣሶ በለኒ ንዓይ ይብለኒ። በለኒ ጥራሕ ዘይኮነ፣ እዚኣ ትዝርጋሕ ምስ ኣበለት ከምዚ ዝበሃል ሰብ ሂብኒ እታ ርእይቶ። እዚኣ ድሕሪ ግዜ ኣስተብሂለላ ባዕለይ። እዚኣ ግን ከመይ ጌርካ ኢኻ ኣስተብሂልካላ? ዝኾነ ሰብ ዋላ ኢሉኒ ይፈልጥ። እኔ ባዕለይ ኣስተብሂለላ ኣይፈልጥን። ብኸመይ ረኺብካያ? ክሳብ ምስ ሰባት ከላለየኒ ከሎስ ናይ ጣኒቆ ነይራ፣ ዑደት መትኒ ደመይ ንስኺ ክናህሩ ትብል። ሕጂ ዑደት መትኒ ደመይ እንተኢሉስ እቲ መትኒ እዩ ዝዘውር ዘሎ፣ እቲ ደም ኣይኮነን። ዑደት ደም መትነይ ክትከውን ነይርዋ ኢለ እያ። ምስ ሰባት የላልየኒ። ከምዚ ኢለ ጽሒፈ ከምዚ ኢሉ ዘእረመኒ እኮ እዩ እዚ። ገለ ኢሉ። ቴንኪ ጥራሕ ዘይኮነስ ኣስተብሂልካላ ኢሉ እምበር ብዙሕ ሰብ ዘየስተብሃላ ብምትብባዕ እምበር ኣኽሊሉ ፍሉይ ካራክተር እዩ እሱ። ብልቡ እዩ ከምዚ ፈቐዶ ጎደና ነቐፌታ ንዕቤት እዩ፣ ነቐፌታ ክስታይ እዩ ዝብሎ ኣይኮነን። ብልቡ። በቃስ እዛ ኩርናዕ እዚኣስ ድሕሪ ሕጂስ ኣይክትጸልቆንን እያ ማለት እኮ እዩ። ብኸምዛ ከም ጥምት ኮይነ ኢሉ ብልቡ ቴንኪ ዝብለካ ኣኽሊሉ ኣሎ። ካልኦት ከኣ ከም ናይ ኣኪለ ኣይኮነን እምበር፣ ጽቡቕቲ፣ እታ ከምዚ ከምዚ ተቐቢለያ ኣለኹ እብሉኻ። እቲ ካልእ ኣይተቐበልክዎን ማለት እዩ። የግዲ ኣይኮነን ኩሎ ክቕበልዎ። ጽቡቕ፣ I don't know፣ እንዳተለምደ ገለ መጺኡ፣ ሕጂ ደኣ እናጠፍአ መጽእ ኣሎ እምበሪ። ጽቡቕ። ሕራይ፣ ናብ ካልእ ክንከይድና፣ ኤማ። ናትካ ግጥምታትካ ወይ ሕዳማታትካ ካብ ምንታይ ዝነቐሉ እዮም? ቢሮን ወረቐትን ስለ ዝሓዝካ ዲኻ ትጽሕፎም ወይስ መንቀሊ መበገሲ ኣለዎም እዩ? ንእሽተይ ነገር፣ ንእሽተይ። Most of the time ከንብብ ከለኹ፣ ብፍላይ መጽሓፍ ቅዱስ ሒዘ ገለ ኣብኡ መግለጺ ምሽ ረክብ ከም ዘላታ ኣይኮንኩን ዝጥቀመላ። ንገለ ግን መበገሲ ትገብረኒ። ዝበዝሕ ግዜ ከንብብ ከለኹስ ወላ ሓንቲ ቃል፣ ሓንቲ ደስ ትብል ቃል፣ ነናእሽቱ ነገራት፣ ወላ ኣብ ዕላልካ ብገለ ትንክፍ ተብለካ ፍልይ ዝበለት ነገር ትረክብ ካብቲ ከተዕልሎ ዝጸናሕካ። ብዙሕ ግዜ ኣብ ፌስቡክ ዝጽሕፎም ግን ናይ ካልኦት ግጥሚ ምስ ኣንበብኩ፣ ናይ ካልእ ምስ ኣንበብኩ ገለ መጽእ። ካብ ግጥሚ ኤማ ብዙሓት ገጠምቲ ሕጂ ሲ፣ ከምዚ ኣብቲ ክውንነታዊ ዓለም ሕርብት ክብሎም ከሎ፣ ጽብብ ክብሎም ከሎስ ናብቲ ካልእ ዓለም፣ ናይ ሓሳብ ዓለም ይሃድሙ እዮም ይበሃል። ናብ ግጥሚ ኣቢሎም ወይ እውን እቲ ኣብቲ ሪያሊቲ፣ ኣብ ክውንነት ዓለም ዘይብሎም ነገርሲ ብግጥሚ ንኽረኽብዎ ኢሎም እዮም ግጥሚ ዝጽሕፉ ገለ ይብሉ እሞ፣ ካብ ከምሳት ሃዲምካ ትፈልጥ ዶ ካብ ክውንነት ናብ ግጥሚ ጽብብ ምስ በለካ ወይ ተስፋ ምስ ቆረጽካ ብላኡ ሓይሽ ኢልካ ሄድካ ትፈልጥ ዶ? ከምኡ ኣይኮነን። የህድመካ ይኸውን እዩ። ክገጥም ኣለኒ ኢለ ኣነ ክሃድም እንተኾይነ የንብብ እየ ግጥሚ ናይ ካልኦት። ክሃድም እንተኾይነ ባዕለይ ኣይኮንኩን ደሃነይ ዘውፅእ፣ ብናይ ካልኦት ግጥሚ ገይረ ደሃነይ ዘውፅእ። Most of the time ከኣ ካብ ክፅሕፍ ናይ ካልኦት ከስተማቕር ከለኹ እዩ ናይ ብሓቂ ርግኣት ዝስምዓኒ። እንተፅሒፈ ወይ እቶም ግጥምታተይ ብዝግባእ ኣይበልክዎምን ማለት እዩ። ከምቲ ከንብብ ከለኹ ደሃነይ ኣየውፅለይን። ሩፍ ኣይብልን። ብዛዕባ ናፍቖት እንተ ደኣ ቃንዛ ናፍቖት ሃልዩንስ፣ ካብ ብዛዕባ ናፍቖት ባዕለይ ግጥሚ ክጽሕፍ፣ ካልኦት ዝበልዎ፣ ዝደረፍዎ ድዩ፣ ዝገጠምዎ ድዩ፣ ከስተማቕር ከለኹ ደሃነይ ይወጸለይ። ሕጂ እዛ ህድማ ዝበልካያ ብናይ ካልኦት ገይረ እየ ዝሃድም፣ ብናይ ካልኦት መጓዓዝያ። እቲ መጓዓዝያ ይሃድም። ጽቡቕ። እስከ ኤማ መለሳ ኮነና። ዋዛታት ኣዝያ ከም ትፈቱ ኣጸቢቐ እፈልጠካ እየ። ንእሽተይ ዕረፍቲ ኮነና። ገለ ሓንቲ ዋዛ ፈይ ኣብለና እስከ። እታ ናተይ ዋዛታት ደኣ እሞ ደይ ጽብብ ኢልካዮም ዝኸዱ እምበር፣ ንሓፋሽ ይኾኑ ትብሎም? ይኾኑ፣ ይኾኑ እዮም። ይኾኑ። ንሓደ ኣርቲስት ኣብ ኣርት ከለና፣ ኢንተርቪው ነይራቶ ድምፂ ሓፋሽ። ሕጂ ምስቲ ጋዜጠኛ ኣቐዲሞም ኣብቲ ክለብ ይዕልሉ ነይሮም። ብዛዕባ ሓፈሻዊ ሪሄርስ ዝገብሩ ብዛዕባ ቃለ መጠየቕ። ሕጂ ቀልዓለም ኣይትግበር፣ ሓደ እንተ ኢለካስ ሓደ ኢኻ ትምልሰለይ ገለ ብሎ። ንኣብነት ትፈትዋ ደርፍኻ እንተ ኢለካስ ኩሎም ኢልካስ ዕጽው ኣይተብለኒ፣ ሕሰበላ ሓንቲ። ክትህልወካስ ናይ ግድን እዩ። እዩ። ከምኡ ዓይነት ዕሎ ነይሩ። ሕጂ ተድንቖ ደራፋይ ኢልዎ። እንታይ እሞ ኣነ እኮ ነብሰይ ተዝጸልኣ ደርፊ ምገደፍክዎ ኢልዎ። እወ ግን ጸልኣ ማለት ዘይኮነን ነብስኻስ ተድንቖ። ሕጂ ኣነ ወላ ኩሎም ደቂ ጎጅለና ክትሓቶም ትኽእል ኢኻ። ምርኢት ገለ ከነርኢ ከለና ደርፈይ ድሕሪት እያ ትስራዕ። ምታን ሰብ ከይከይድ ከም መትሓዚ እዮም ዝጥቀሙላ ኢልዎ። እሞ ሕጂሲ ክትጠቅስ እኮ ኣለካ፣ ተድንቖ ደራፋይሲ፣ ባእ፣ ነይ በላ ዝሓቶ ናብ ጃህራ ክትመርሓኒ። ጽቡቕ። እሞ ደግመና ዲኻ ሕጂ ዋላ ዳሕራይ ይሕሸና? ዳሕራይ ይሕሸና። ዳሕራይ ደግመና። ጽቡቕ። እስከ ኤማ፣ ናይ ካልኦት ግጥምታት ክትህይስ ከም ከተስተማቕር ከም እትኽእል ዓንተወይ ትንክፍ ኣቢልና ነርካ። ንስኻ ኸ ንናትካ ግጥምታትካ ባዕልኻ ትህይሶ ወይ ተስተማቕሮ ዶ? ምናልባት ከምኡ እንተ ደኣ ኮይኑ ኸኣ ንገዛእ ነብስኻ ብነቐፌታ ግጥሚ ወይ ኣደማ ኣየነይቲ እያ? ናይ ጽሑፍ ከም ዝበልኩኻ፣ ዝበዝሑ ምሳይ ኣለዉ። እታ ኣብ ገዛይ ክልተ ግጥሚ እንተለዋ ኣይሕዞም። ኣይትሕዞን ኢኻ። ጋዜጣ ዘሎ ጋዜጣ ኣሎ፣ ኣብ ሬድዮ ተፈነወ ኣብኡ በኒኑ እዩ፣ ኣብ ፌስቡክ ዘሎ ፌስቡክ ኣሎ፣ ኣይሕዞም። ናይ ደርፊ ግን ክሰምዖም ከለኹ ዝርብሹኒ ኣለዉ። ንኣብነት ናይ ፍረ ሰላም ኣብ ጋዜጣ እውን ነቒፈያ ነይረ። ባህገይ ተሰለም ትብል። እንተ ኣነ እሞ እንታይ ኣለኒ? እሳ ናተይ ግጥሚ እያ። ዳሕራይ ኣብቲ ኢንትሮ ደስ ኣይበለንን። ድሕሪ ግዜ ክሰምዓ ከለኹ። ብሰፊሑ ዘይኮነስ ኣብቲ ኢንትሮ ዘሎ ራብሻ ኣብ ጋዜጣ ነቒፈያ ነይረ። ነታ ግጥምኻ ባዕልኻ ነቒፍካያ? ኣብ ደርፊ ዕድል ዘለኒ ደጋጊመ ከስተማቕሮ። ቀዳመይቲ ፊልም ተባሂላ ተሰርሐት ፈቐዶ ጎደና ትብል ናይ ተስፋይ መንገሻ ኣላ። ሓደ ንፊልም ተባሂላ እያ ተሰሪሓ። 2003 ይመስለኒ። ካልኣይ ኣማኑኤል? ፈቐዶ ጎደና ትብል ናይ ተስፋይ መንገሻ። ሕጂ ብዙሕ ነገራት ሃስዮማ ንዓ። ንፊልም እያ። መወዳእታ ናይታ ፊልም ክትብል ሲ ካብቲ ስቶሪ ገለ እዩ። ሞር ዕምቆት ዘለዎ ኣይኮነን። ካልኣይ 2003 እዩ። ኣብ ምስትምቓር እምበር ኣብ ምጽሓፍ ዕምቆት ኣይነበረንን። ኣነ ኸኣ ሕግዝ ኣቢለ እያ። እታ ፊልም ሓጊዛታ ንኽትሓምቕ። ኣነ ብዙሕ ኣበልኩላን። ተስፋይ መንገሻ ኸኣ ምስ ዜማ ክመጸሉ ድዩ ገለ ናቱ ቃላት ገይሩ ኸኣ መሊሱ ሓጊዘዋ። ክሰምዓ ዋላ ኣይደልን። እዚ ኩሉ ንምሕማቕ እዩ ማለት እዩ። ንምሕማቕ ብዙሕ ኣበርክቶ ጌርና፣ ተሓባቢርና። I don't know። እቶም ዝፈልጥዋ ሰባት ሲ ከይህልዉ ብጥቓይ እየ ዝብል። ሕጂ ደኣ ዓው ኢለ ተናዚዘ ዘላ እምበር፣ ናተይ ምዃና ሰባት ክፈልጡስ ኣይደልን እየ። ይህይሳ ኣብ ውሽጠይ ኮይነ ማለት እዩ። ትነቕፋ ብጣዕሚ። እወ፣ ትረብሸኒ ግን ኣለኒ። እቲ ኦሪጂናል ክመዓራረ ዝኽእል ዘህድእ ነብሰይስ ኣለኒ። ከምዚ ብኸምኡ ተፈንያ እሞ ሕማቕ ኮይና ሕማቕ ወሊደ ኣይብልን። ናይ ግጥሚ ጽቡቕ ነገር ከተመሓይሾ ትኽእል ኢኻ። እዋ። እሳ ተፈንያ ኣላ። ኣብ ውሽጥኻ ኮይኑ ርግኣት ዝፈጠረልካ ዓይነት ጽባቐ ግንሲ ሓንሳብ ሕማቕ ተወሊዱ ኢልካ ተንጸርጽር ኣይኮነን። መተሃደኣስ ኣለኒ። እሞ ተዘን ትብለን ዘለኻ ደርፍታት ከኣ፣ እሞ ተን ትብለን ዘለኻ ደርፍታት ከኣ ካብተን ኣብ ሰማዕቲ ጽቡቕ ተቐባልነት ዝረኸባ ደርፍታት እየን። ንኣብነት ተን ንስኻ ዝነቐፍካየን ትብለን ዘለኻ ማለት እዩ። ናይ ፍረ ሰላም ጽቡቕ ተቐባልነት ዝረኸበት ደርፊ እያ። ናይ ተስፋይ መንገሻ እውን ፈቐዶ ጎደና ካብተን ጽቡቕ ተቐባልነት ዝረኸባ። ተቐባልነት ዝረኸባ ደርፍታት እየን። ብዓይኒ ናትካ ኢኻ ሕጂ ትነግረና ዘለኻ። ምፍታው ብዜማ ጥራሕ ክፍቶ ክእልን። እታ ግጥሚ ካብኡ ተትጽብቕ ካብ መሊሳ ምተፈትወት እምበር። እቲ ግጥሚ ካብኡ ካብ ዘለዎ ጽብቕ ነይሩ ተዝኸውን ልዕሊኡ ምተፈትወ ኢለ እሓስብ። ግን ረርእሶም ክኢሎም ክዛረቡ ኣለዎም። ዘያማይ ርእሱ ክኢሉ እዚኣ ጥዕይቲ ዜማ እያ ክብል ኣሎ። ገጣማይ ከኣ እዚኣ ጥዕይቲ እያ ክብል ኣለዎ እምበር ብሽፋን ናይ ዘያማይ እውን ክስምዓልካ ይኽእል እዩ። ብዓይነይ ወይ ልዕሊኡ ምተሰምዐ እንተዝጽብቓ። ደሓር ሰማዒ ሰምዓኻ ኣይኮነን እቲ ሽግር። እቲ ሕቶ ሰምዐ እንከለኹስ ጥዕና ዘለዎ ግጥሚ ናተይ ክሰምዕ ነይሩኒ። ብዙሕ ስለ ተሰምዓትለይሲ እዚኣ እኮ ናተይ ግጥሚ እያ ገለ ክብል ኣይኮንኩን። መስምዒኣ ምኽንያትሲ ብዙሕ ኣሎ። ካልእ ክኸውን ይኽእል እዩ። ብኻልኦት ተነቒፍካ ትፈልጥ ዶ? ኣብ ናትካ ስራሓት፣ ኣብ ግጥሚ፣ ኣብ ሕደማ ዝነቐፉኻ ሰባት ኣለዉ ዶ? እወ። መዓስ እዩ? 2005 ዶ ይኸውን? ሓንቲ ሓጻር ዛንታ ናተይ ብትንትን ኣቢልዋ ነይሩ። ህየሳብ ትብል ዓምዲ ጫረብ ጋዜጣ። ቀዳማይ ክፋል ወፂኡ ይቕፅል ርአ። ኢዳ ድማዓና ዲኻ ገለ ኢለ። ድሕሪ ካልኣይ ክፋል ወፂኡ። ኣብዚኣ ካልኣይ ክፋል ሲ ብዙሕ ዘገድስ ኣሎ። ሰልሰና እምበር ገለ ኢለ። ሰለስተ ክፋል ናቒፍዋ። ከም ዝበልኩኻ ካብ ብዙሕ ኣብ ሓፂር ዛንታ ፀቒጠ ዘብል ኣይኮንኩን። ብድሕሪኡ ከመይ ተቐቢልካዮ እቲ ነቐፌታ፣ እቲ ዝቐረበልካ ነቐፌታ? ዘገድሰኒ ነጥብታት ነይርዎ። ተገዲሱ እዩ ዝፅሕፎ። ገሊኦም ከዓ እንተዘየገደሱኒ ኣየገደሱኒ፣ እንታይ ሽግር ኣሎ? ምክንያቱስ ስለምንታይ ከምዚኣ ጌርካ ፅሒፍካ ኢሉ ዝኸሰኒ ሰብ የብለይና እዩ። ስለምንታይ ከምዚኣ ጌርካ ነቒፍካ ከዓ ይብሎኒ። እንታይ እውን ዝመስለኒ እንዲ ኣነ ኣቕሪበ። ኣብኡ ደስ ዘይበለኒ ነገር ግን እንታይ ነይሩ? ክሰግር ኣይደልን። እታ ሓፃር ዛንታ ኣይወፀት። ኣይወፀት። ዘይወፀት ሓፂር ዛንታ ይነቅፍ ነይሩ። ናብ ህዝቢ ቀረበት? ኣይቀረበት። ኣብዚ ብዓብዩ ዘይተቐበልክዎ ነገር ነይሩ። ብየን ተረኺባ ማለት ዳ? ናብ ውድድር ፈስቲቫል ከይዳ ነቶም ዲያኑ ተዋሂባቶም፣ ዲያኑ ንዖም ተዋህበቶም እዩ ጫረ ካብኡ ወሲዱ ዝነቕፋ ዘሎ። ሰብ ኣይፈልጣን፣ እታ ሓፃር ዛንታ የላን። ብዛዕባ እዚ የላ ይነቕፍ። ኣብቲ ውሽጢ ኣቲኻ ግን ሽግር ኣይነበረን። ተቐቢልካያ? ተቐቢለ። ፅቡቕ። ድሕሪኡ እውን ነይሩኒ፣ ንስራሕተይ ዘይኮነስ ንፅሑፋተይ፣ ነቲ ኣብታ ጋዜጣ ዝፀሓፍኩ ዓንቀፅሲ መርሃዊ መለስ፣ ራጃ ዝመለሱለይ ነይሩ። ኣብ ዓምዲ እየ ዘውፅኦ ነይሩ። ከምታ ዘላታ ኣብ ዓምዲ እየ ዘውፅኣ። ኣነ ብስነ ጥበብ ዝፀሓፍክዎ ሽዑ ሳምሶም ነይሩ ኤዲተር፣ ሂቦሞ። ማለት ሰደሞ ንጋዜጣ ነበሩ። እዚአን ንዓኻ ዝምልከታ መፅአን ኣለዋ። ብዛዕባ ዓምድታትካ እዩ? ብዛዕባ እቲ ኣነ ዝፀሓፍክዎስ መልሲ። መልሲ። ሕራይ፣ እንታይ ክገብረኒ? እታ ኦሪጂናል ግን ኣትርፋ ምሳኻ። ሓንቲ ቃል ተቀይራትኒ ክብሉ ብሎምን። ከም ዘለዎ ክወፅእ። ከም ዘለዎ። ፀርፊ እንተሃልዩ ሽግር የብለይ። ግን ኣብ ዓምደይ የውፅኦ ነይረ። ከም ዝበልኩኻ ናይ ብርዒ ገይረ እውን ኣብ ፌስቡክ ከዓ ነይሩ። ናይ ፌስቡክ ሕጂ ከምዚ ወግዓዊ ነቐፌታ ሰፊሕ ኣይኮነን፣ ግን ንሓንቲ ባህላ፣ ንሓንቲ ቃል ገለ ዝነቕፉኻ ዳርጋ ኩለን እተን ናይ ፌስቡክ ዘዕረኽወን እየን። ካብ ዘዕረኽወን እየን። ዘስተብህሉ ግዱሳት እዮም እቶም ኣብ ፌስቡክ ነቐፉኒ። የዕረየን እየ ካብ ኩለን። ንኹለን። እንደገና ሪፖስት ኢለ እየን። እዋ። ፅቡቕ። እስከን ደረፍቲ ካብ ዝሃብካዮም ኤማ ተነኺብካለይ ፀኒሕካ፣ ንፍረሰላም ተስፋይ ሂብካዮም ከም ዝነበርካ። ብሓፈሽኡ ንደረፍቲ ካብ ዝሃብካዮም ህደማታት ብፅቡቕ ተባሂላትላ ኣላ ዶ? ናይ ፍረሰላም እያ ሕጂ እውን እቲ ዜማ ነቲ ግጥሚ ዝሓሰብክዎ ዝኸውን ረኺበ እየ ዝብላ እታ ኣርእስቲ ካሴት። ሓንቲ መዓልቲ ኣላ ትብል ኣላ። ሓንቲ መዓልቲ ኣላ እያ ትብል። እቲ ዜማ ዋላ ባዕለይ ዝሰራሕክዎ ኮይኑ ይስማዓኒ። ነቲ ስምዒታት ናይቲ ግጥሚ ቤላ እዩ ዝገልጸለይ። እዋ። ደስ እያ ትብለኒ፣ ደስ ትብለኒ፣ ትዓግበኒ። ጽቡቕ። እስከ፣ ቅድሚ ገለ ዓመታት ብገለ ሸነኻት ትንክፍ ከተብሎ ጸኒሕካ ኢኻ። ኣብ ፌስቡክ ብዝያዳ ድማ ኣብ ዛራ ገጠምቲ ግጥምታት ትጽሕፍ ነይርካ ኢኻ። ሓንሳብ ጽሕፍ ምስ ኣበልካዮም ብኡ ኣቢልካ ኢኻ ትፍንዎ። ተንኪፍካዮም ነይርካ፣ ዓንቶም። ግጥሚ እናሓሰብካን ቃላት እናመረጽካን ከተመሓይሾ ከለኻ ዶ ኣይጽብቕን? ብክኸውን ዝግብኦ ከምኡ እዩ። መጀመርታ ዝመፀልካ ኢኻ ክትፅሕፍ ዘለካ። ዝመፀልካ። እዛ ቃል እዚኣስ ኣይተድልን እያ፣ እዚኣስ ኣይትሃርምን እያ፣ እዚኣስ ሪትም ክትሰብረላ እያ ክትብል የብልካ። ዳሕራይ እንደገና ክትፅሕፎ ከለኻ ኢኻ ቅርፂ እናተሓዝካያ ትኸይድ። ነቶም ቃላት እውን እዛ ቃል እዚኣስ ብኻብኣ ትፅብቕ ዶ ብኸምዚ ቅይራ እናበልካ ክኸውን ኣለዎ። ኣይተዓደለትንን እዚኣ ንዓይ። እራይ ትገብር ተፈቲነ ቶታሊ፣ ቶታሊ ናብ ካልእ እየ ዝገርስ። ቶታሊ ናብ ካልእ። ሓንሳብ ትኽ ኢለ ምስ ፀሓፍኮ እታ ኮርናዕ መጀመርታ ኣብ ርእሰይ ኣላ እኒኣ። እዋ። ሽዑ ንሽዑ ዝመፀት ክትከውን ትኽእል እያ። ሓንሳብ ምስ ፀሓፍኮ ግን ኣይክእላን እየ እዚኣ ሪራይት። ኣይክእላን። ደጊመ እውን ገሊኦምሲ ከየንበብኩ ብኸምኡ ዝሓለፉኒ እዮም እውን እቶም ሰባት ምስ ሃቡኒ እንደገና ዘብሎ። ኣይክእላን እየ ኣነ እምበር ከምኡ ክኸውን ነይርዎ። ተለካ ከምኡ ክኸውን ነይርዎ። እወ፣ ደጋጊምካ ክትርእዮ ይግባኣካ። ኣብ ናይ ደርፊ ይርኤ። እዋ። ናይ ደርፊ ይደጋግሞ እየ። ኣብ ፌስቡክ ዘበልክዎም ግን በቃ ሓንሳብ ብቻ ምስ በልክዎም ከይዶም ፍንጭራ ኣብሉ። ኣይትመልሶም። ኣይትመልሶም። እዛ ናይ ሻርባ ጉዳይ ተስፋልደት። እዋ። ሎሚ ክራባታ ስለ ዝገበረ እዩ ሻርባ ዘይገበረ ዘሎ። እንታይ እዩ ሚስጥራ? ኣማኑኤል ኣነስ ብዘይ ሻርባ ርእየ ኣይፈልጥን እየ ኣብ ደገ። ደስ ትብለኒ ኣኽላ። እንታይ እያ ጥቕማ? ደስ ትብለኒ። ፈውሲ ቁሪ ድያ? ዋላ ሓንቲ ጥቕሚ። መማዕረጊ ድያ? ክትጅምር ከላ ፈውሲ ቁሪ ዘይኮነት ፈውሲ ቁስሊ ነይራ። እቲ ሓውሎይ ተድዩኻ ትብላ። እዚ ኩሉ ኣቢለናኒ ይሽፍነላ ነይረ። እዚኣ መመኽነይታ እያ። ኣብታ መጀመርታ መዓልቲ ዝገበርኩላ እምበር ሽዑ ሓራካት ኮላ ኣይኮይናን። ሓራካት። ብምጥቕላል ግን ደስ ስለ ትብለኒ፣ ንደስ ዝብለካ ነገር ምኽንያት ከተምጻሉ ኣይትግደድን ኢኻ መስለኒ። ደስ ትብለኒ፣ ሓቁ ብዘይ ሻርባ ዳርጋ ኣይከይድን። ሓራካት እውን ኣውጽኣላ፣ ሓንሳብ ኣተኣሳስራ ቀይረላ ገለ። ባቲ። ሕጂ ከማን ናፊቐ እየ ዘለኹ። ከም ክራባታ ኢኻ ትጥቀመላ። ከም ክራባታ። ጽቡቕ። እስከ፣ ከምዚ ትዊስት ኤንዲንግ ዝኾነ ግጥሚ ተዘውትር ኢኻ። ንኣብነት ቃንዛ ክረምቲ። ደይ መደይ ኢልካ ዲኻ ትገብሮ ወይስ ከም ዝመጽኣልካ እዩ? ቀዲም ተዘንበልና ጽቡቕ። ጽቡቕ። ኣየየየየየየይ፣ ኣንታ ሓወይ ቀስ እባ ኣብሎ። ብሓደ ምሸት ዲኻ ንኹሉ ክትነቕሎ? ቀልጥፈኒ ኸኣ ናበይ ተውጽኦ ኣለኻ? ብውሽጢ እትዎ እቲ መሳርሒኻ። እዋይ ተካል መርገም። ጃሕጃሕ ከተብሎ ኢኻ እቲ ደም? ረኺብካየን። ረኺብካየን እተን ሰራውር። እዋይ ቃንዛ። እዋይ ክመርር። ነዚኻ ክፍውሰኪ ዝበልካኒ? ካብዝስ ሕበጠይ ምሓሸኒ። ኡፍ። ኣታ ሓቅኻ ኢኻ ግዲ። ምስዳድ እያ ተዋጽእ ንሓሳኽ ክረምቲ። ትዊስት ኤንዲንግ ከምዚ ገለ ክትብል ጸኒሓስ ምሽካዕ እንዲ ብቲ መዛዘሚ እዩ። ኣጋጣሚ ክመጸልካ ኣይክእልን። ክትሓስበሉ ኣለካ። ስኮብል ከለኹሲ ብሽኮቲ ነይረን ኣብቲ ኩርናዕ ናይ ገዛ። ኮሚደረ ከኣ መዓልተን ዘሕለፋ ነይረን። ጫንጭዋ ኣብቲ ትሕቲ ዓራት በጽቢጻትኒ። ኣብ ትሕቲ ዓራት ወላ ሓንቲ የለን። ቹላ ክርማዕማዕ ትብል ኣብኡ። እንታይ ድያ ኮይና? በዚ ብሽኮቲ ኣለዋ፣ በዚ ኮሚደረ ኣለዋ። ግን እንታይ ኣብዚ? ሽዑ እንታይ ይህልዋ ኣብዚ ገለ ኢለ። ግጥሚ ክጽሕፍ ኣለኒ ገለ ኣይበልኩን፣ ግን መጺኣትለይ እታ ክሳይ። እቺ ነንጨዋ ሲ ብሽኮቲ ከለኪ፣ ኮሚደረ ከለኪ፣ ዘይተደቅስኒ ገለ ተይልያስ ሲምፕል ክትከውን እያ ኢለ ንሓንቲ ሰብ ዘየምስላ ኢለ። ክትሓስበሉ ኣለካ። ትዊስት ኤንዲንግ ክኸውን። ምኽንያቱ ናብ ሓደ ሓሲብካስ ኣጋጣሚ ቅይር ኣይብለካን። ክትጅምር ከለኻስ እቲ ኤንዲንግ ክትፈልጦ ኣለካ። ሕጂ ኣብኡ እንታይ እየ ዝብላ? ወላ እቲ ርእስቲ ዘሰንብድ እዩ፣ ክቐትለኪ እየ ዝብላ። ንህለኪ ኮሚደረ፣ ንህለኪ ሽጉርቲ፣ ተደሊኹ ንህለኪ ላምባ፣ ንህለኪ ዘይቲ። እቲኦም ኣስቤዛ እየ ዘብሎም። እዋ። እንታይ ከተሕተኽትኽለይ ለይቲ ለይቲ? እንታይ ኣጉዲለልኪ? ምስ ኣዴኺ ከምኡ ዘሕለፍክዎ ከይኣኽለንስ ንስኺ ከኣ ቀሪንኪ ረብሻ ጀሚርኪ ገለ። እዚ ንሰበይትኻ ሓማታ ከኣ ምሳኻ ነበረት፣ ሓማትካ ገለ እዩ። ሽዑ ትቐትለኪ እያ ከኣ ኮይኑ እቲ ርእስቲ። ሽዑ ዕግርግር እያ ተእትወሉ ሰብ ከንብብ ከሎ። ቃል ብቓላ ከኣ ምስ ሰበይትኻ ትቆያቕ ዘለኻ እያ ትመስል። እቲ ኩሉ ስቤዛ ኣብዚ ከለክስ እንታይ ከተሕተኽትኽለይ? ሽዑ ኣብ መጨረሽታ በዚ እንተ ዘይተሰማሚዕና ክቐትለኪ ኣንጭዋ ገዛና ኢላ እያ ትውድእ። ትውድእ። ካብ መጀመርታ ነንጭዋ ምዃኑ ግሉጽ ተኾይኑ፣ ሕጂ ትዊስት ኤንድን ኤንወይ ትሓስበሉ ኢኻ። ካብ መጀመርታ ትዊስት ክትገብር ምዃንካ። ጥራሕ ኣብታ ኣይድያ ከመይ ጌርካ ተሽክዕ ሕጂ። ቃንዛ ክረምቲ እውን ከምኡ እያ። ኣነ ደስ ዝብሉኒ ሒደት እዮም። ተዘውትር ኢኻ ዳ ኢልካኒ እምበር ሒደት እዮም። ግን ትፈትዎ ኢኻ? እወ፣ ትዊስት ኤንዲንግ ማለት። ኣንቱ ዋዛ ዕለኒ ምስ በልኩኻ፣ ምናልባት ናይቲ ዘዕለልካና ኣርቲስት ማለት እዩ፣ ብዘይ ቀልዓለም ንገረኒ። ንስኻስ ኣዚኻ ተድንቖ ደራፋይስ መን እዩ ምስ በለ፣ መሽጎራጉር ገይሩ ትልዕለልካና ዕላላት ማለት እየ። ሕጂ እውን ንዓኻ ከማይ ክሓተካ፣ ከምቲ ኣርቲስት ከይትኸውን ንስኻ ኸኣ። ናተይ እንተትኸውን ትብላ ናይ ካልእ ሰብ ግጥሚ ወይ ሕደማ ኣላ ዶ መጀመርያ? እንተ ደኣ ኣላ ኮይና ኸኣ ንገረኒ ብዘይ የላ፣ የላ። ከመይ ዘየላ መስለካ ብሓቂ? ብዙሓት ደስ ዝብላኒ ኣለዋ። ናተይ ተዝኾና ክንዶ ደስ ኣይምበላን። ዓንዳዮም ነጊረካ። ብናይ ካልኦት ግጥሚ ተሃነይ ዘውፅኦ ይበዝሕ ካብ ግጥሚ ፅሒፈ። ደጋጊመ ኣይመንበብክዎን ናተይ ተዝኾና። ሕጂ እንቋዕ ናተይ ኣይኮነ። ክንድኡ ኣይምተኸየፍኩሎን። ክንድኡ ኣይምፈተኽዎን፣ ብርግፅ ኣይምፈተኽዎን። ሓውሲ ቅዱስ ዓይነት እንኳዕ ኣነ ይፀሓፍክዋ እንተኾይኑ፣ ምክንያቱ ዝዓግበላ እንተኾይነ፣ ናቱ ምዃና ኮላ ይዓግበላ። እኳ ደኣ ሽሙ እንተፈሊጠዮ ከማን ደስ ይብለኒ። ንመን ከም ተድንቕ ከማን ትፈልጥ። የብለይ፣ የብለይ። ጽቡቕ፣ ሓደ መልሲ ዝተደለኹ ደቂራ ናታ ሕቶ እንታይ ጸገም ኣለዋ? ኣዚኻ ንትፈትወን ሕደማታት ወይ ግጥምታት ኣለዋ። እንቋዕ ናተይ ኣይኮና እየ ከማን ዝብል፣ ምክንያቱ ከምዚ ገይረ ይፈትኽዎን ኢልካ እሞ፣ እስከ በንጻሩ ኸ ንስኻ ማለት እዩ። ካብተን ከምኡ ትብለንሲ ኣየነይቲ ተድንቕ? ነየነይቲ ግጥሚ ኢኻ ተድንቕ? እንቋዕ ናትካ እሞ ይኮና ደሓን። ኣዚኻ ተድንቓ ግጥሚ ወይ ሕደማኻ? ናትካ ብዘይምዃነንሲ ናትካ ብዘይምዃናስ ኣዚኻ ትኹርዓካ። ትኹርዓካ። እንቋዕ ናተይ ኣይኮነት ኢልካ ዝያዳ በቃ ትኹርዓላ ግጥሚ ወይ ሕደማኻ? ብዙሕ ሰብ እውን ብዙሕ ኣብ ግጥሚ ዝግደስ ተመሳሳሊ መልሲ ምሃለዎ እየ ዝብል። ካልኦት ክኸውን ነይርዋ ናተይ መልሲ። ከም ቆሎ መሸላ ናይ በየነ ገለ ዓይነት። ከም ቆሎ መሸላ ብጣዕሚ ባህ ትብለካ። ባህ ትብለኒ። ንባዕላ እቲኣ በይና ዘላ ንስኻ ትነድቕ ደድሕሬኻ ወድቕ ትብል ስእሊ ኣብ ዝኾነ እየ ዝፅሕፋ ንበይና። እንቋዕ ናተይ ኣይኮነት ክንድዚ ኢለ። ሕጂ እውን ብሉጽነት ዘለዋ ሕቶ እየ ክሓተካ እየ። ካብ ናይ ሃገርና ግጥምታት ዝኸፍአትን ዝበለጸትን? ከላ ንሳ እንድያ እታ ትፈትዋ ዝበለኒ፣ እታ ዝበለጸት እሞ ነዚ ኩሉ ኣበይ ኮይነ ከማን። እታ ዝበለጸት እሱ እባ ጠቒስካልና ኣለኻ። ወይ ሕደማታት ማለት። ዝበለጸት። ሕደማ ኢና። ሕደማ። ኣብ ሕደማ ኢና ንኸይድ ዘለና። ሕደማ። ተሓምበለ ናይ ኣብርሃም ኣፈወርቂ። ዝጸበቐት? ዝፈርሐ። ልክዕ ከምዚ ናሽናል ኣንተም ምሻሎ፣ ሃገራዊ መዝሙር፣ ፐርሰናል ኣንተም መዝሙር ክትከውን ትኽእል ኣብ ውሽጠይ። ተሓምበለ ናይ ኣብርሃም ኣፈወርቂ። ብጣዕሚ ትፈትዋ። ትፈትዋ። ዝሓመቐት ጸጋ፣ መለዲ ዝሓመቐት? ዝሓመቐት። ዝሓመቐት ኣይኮነትን። ደስ ትብለኒ ኣላ ሓንቲ፣ ደስ ትብለኒ። ኣለውኒ ደስ ዝብሉኒ ብዙሓት፣ ከምዚ ናይ ሓጎስ ብርሃነ ምሻላ። ደቂ ዓድና፣ ደቂ ደንካልያ፣ ኣለኹም ዶ ኣብቲ ጽርግያ ገለ ትብል። መራሕቲ ያ ብያ ክትኮነሉ ገለ ጥራሕ። ኣላ ኸኣ እታ ደብተርካ ሕዝ ፒሮ ምስ ወረቐት፣ ጸሓፎ ዘለኽዎ ጭንቀት፣ ሓቂ ከይመስለካ ተረት፣ ኣታ ወዲ ግደፍ ኣይተላግጽ፣ መርገም ከይወርደካ ከይተደንግጽ ገለ ተታሒዝካያ ኣምላኽ ኣይትብለኒ እምበር። ደስ ትብለኒ ግን፣ ደስ ትብለኒ ናይ መን ምዃና ባዕሉ ሰርች ይግበራ እቲ ሰማዒ። ኣጋ ምሸት እዋን ፍርቂ ለይቲ፣ ብሎኳ ሓሊፍና ወረድና ንታሕቲ። ግመ ብምንባሩ ወላዕና መብራህቲ ትብል ኣላ ሓንቲ ደርፊ። ኣጋ ምሸት፣ ኣጋ ፍርቂ ለይቲ፣ ኣጋ ምሸት እኮ፣ ኣጋ ፍርቂ ለይቲ ኸኣ ቀይርዎ። ብሎኳ ሓሊፍና ወረድና ንታሕቲ። ካብ ኣስመራ እንተኾይኖም ባጽዕ ገጸም እዮም። ግመ ብምንባሩ ወላዕና መብራህቲ። ፍርቂ ለይቲ እኮ እዩ። ግመ እንተዘይነብር ሸለውለው እምበሉ በቲ ዓርበ ሮባ። ሽዑ እንታይ ኢልካ? ባጽዕ በጺሖም ማለት እዩ። ባሕሪ ርኢናዮ ክገማጠል፣ ፈሪሕና ከይንብል ጸምበለል፣ ክዳንና ኣውጺና ክንሕምብስ ኣተና። እዚኣ ተኸይፈኒ። ሕጂ ከመይ ኢኻ? ብኸመይ እያ ትኸይፈካ? ብሕማቕ እንድዮም እዘን ግጥምታት ወይ ብዓይኒ ቆል በቃ ከምኡ ግጥሚ ክግጠም ምኽኣሉ ጥራሕሲ ሕማቕ ተልካዮ እኮ ውጽእ ኢላ ዕግርግር ከተእትወልካ ኣለዎ። እዚኣ ግን ፋን ትፈጥረለይ። ከምዚ ክሰምዓ እንከለኹስ ሰሓቕ ይመጸኒ ገለ። ሕጅስ ኣብቲ ቅጥዕታት ናይ ግጥሚ ኣቲኻ ሕማቓት ገለ ካብ ትብለን የዛንያና እየን ግና። ርዱእ እዩ። ኣብ ግጥሚ እንታይ እዩ እምነትካ ኤማ? ገለ እምነት ክህልወካ ኣለዎ ኢለ ስለ ዝሓስብ እዩ። ጽባቐ። ጽባቐ። ጽባቐ ክብለካ፣ መልእኽቲ ዝግደሱ ሰባት ኣለዉ። ግጥሚ መልእኽቲ ክህልዎ ኣለዎ፣ መሃሪ ክኸውን ኣለዎ። ኣነ ከምኡ የብለኒ። ንስኻ እቲ ሃንካ መውፅእ እንዲኻ ትጥቀመሉ ዘለኻ። ሽዑ ኣብቲ ሰብ ምስ በፅሐ፣ ኦኬ፣ እቶም ትጥቀመሎም ቃላት፣ ቃላት እዮም መሳርሒኻ። ንልቢ ተንከፍቲ፣ ንእዝኒ መሰጥቲ፣ ንኣእምሮ መገብቲ እንተኾይኖም፣ it's good። ግን በቃ ጽባቐ ክህልዎ ኣለዎ። እቲ መልእኽቲ ቀስ ኢሉ ይሕለፍ፣ ቀስ ኢሉ ይሕለፍ። እዋ። ብዙሕ ግዜ እኮ ክምህሩ ስለ ዝፍትኑ ብዙሓት ሰባት ደረቕ ይኾናና ሽዑ እቲ ግጥሞም። ክትምህር ክትፍትን የብልካን፣ ገጣማይ እንተኾንካ። ዝኾነ ኣርቲስት ክምህር የብሉን እየ ኣነ ዝብል። ታን የውፅእ፣ እዚ ንዓይ ደስ ኢልኒ ኣሎ። እስከ ንዓኹም ከ ደስ ይብለኩም ዶ? እስከ ብሓባር ንደሰተሉ። ሽዑ መልእኽቲ ክሓልፍ እዩ ባዕሉ። መልእኽቲ። ሰብ ክሕሱ የብሉን እንተኾይኑ መልእኽተይሲ ሓደ ዛንታ ዘይፈጥር ብዛዕባ ምሕሳው እሞኒ እቲ ዛንታ ሽዑ ድምስጥ ክትሰምዖ። ቃል ብቓሉ ካብ ሓሶት እንታይ ይርከብ ገለ ዝብሉ እኮ ኣለውና ግጥምታት። ክትምህር ምፍታን ኩሉ ግዜ ጥፍኣት ተምፅእ ፅባቐ ኢና ንርኢ። ግጥሚ ፅባቐ ክህልዎ ኣለዎ፣ ክምስጠካ ኣለዎ። ቃላት እዮም እቶም ናትካ፣ እቶም እንኮ መሳርሒኻ ቃላት እዮም። ጥዑማትን ዘይጥዑማትን ዝበሃሉ ቃላት ኣለዉ። እዋ። ቃላት መዓስ እዮም ጥዑማትን ዘይጥዑማትን ዝበሃሉ? ኣብ ዘይቦትኦም ተኣትዮም ጥራሕ። ኣብ ቦትኦም ተኣትዮም ብምልኦም ቃላት ጥዑማት እዮም። ኣብ ዘይቦትኦም ከዓ ብምልኦም ግናያት እዮም። ንመውስቦ ትጥቀመሉ ቋንቋ ኣብ እንዳ ሓዘን ኣይትጥቀመሉን ኢኻ። ኣብ እንዳ ሓዘን ትጥቀመሎም ቃላት ኣብ ንግደት ኣይትጥቀመሉን ኢኻ። ኣብ ቦትኦም ኩሎም ጥዑማት እዮም። ኣብ ዘይቦትኦም ተኣትዮም ግን ረበሽቲ እዮም። ሕጂ ንቃላት፣ እቶም ዝበለፁ ቃላት ኣብ ዝበለፀ ቦትኦም ጌርካ ፅባቐ ትፈጥር ተኽኢልካ፣ መልእኽቲ ዳሕሪ መፅእ እየ ዝብል ኣነ። ምስኡ መፅእ። ዳሕሪ መፅእ። ገጣማይ ሓሳዊ ገለ ክብል ኣሎ። ከመይ ማለት? ገጣማይሲ ሓሳዊ፣ ሓቂ ንኽነግረካስ ሓሶት እዩ ዝዛረብ። ብሓሶት ኣቢሉ ሓቂ ዝነግረካ ገለ ብሎ። እዋ። ትሕሱ ዶ ሕጂ ሓቂ ንኽትዛረበልካስ? እዋ። በቲ ኣነ ዝርዳእ ኩርናዕ እንተኾይና፣ ከምዚ ብሲምፕል ዶ ብክስታይ ክንገልጾ፣ ንዓኻ ዘጓነፈካ ነገር ድየ ኣለኻሎስ፣ ካባይ ተምሃሩ እናበልካ ገለ ትጉስጉስ። ቆንዛኻ መሲልካ። ንነብስኻ ኣብ ቃንዛ ኣቲኻ። እቲ ቃንዛኻሲ፣ ኣብ ውሽጠይ ዘሎ ቃንዛ ንዓይ ከይርዳእኒ ይኽእል እዩ። ኣባኻ ክሪኦ ከለኹ ከብሎ ይኽእል እዩ። ሕጂ በቶም ቃላተይ ገይረ ነቲ ባዕለይ ፋብሪኬት ዝገበርክዎ ቃንዛ ድዩ፣ ሓጎስ ድዩ፣ ናፍቖት ድዩ፣ ሓዘን ድዩ ክገልጾ እንተኽኢለ፣ እቲኦም ሰባት ከም ዘስተማቕርዎ ይገብሮ። ንኽትሕግዞም ኢልካስ ነብስኻ ብዘይ ቦታኣ ተእትዋ፣ ተመኩሮኻ ብዘይ ቦታኣ ተእትዋ። ምኽንያቱ ንስኻ ንኽትፈጥር ዕድል ኣለካ፣ ንኽትዋሳእ ዕድል ኣለካ። ተተረዲእያ ከምኣ ጌርካ ክትሕሱ። እስከ እማ ምናልባት ገለገለ ሰባት እንታይ ይብሉ እዮም? እነ ስራሓት ናይ ካልኦት ክትነቅፍ እንተ ደኣ ኾንካ፣ ቅድም ባዕልኻ ሰሪሕኻ ኣርእየና ዝብሉ እውን ኣለዉ ሰባት። ካብ ናይ ካልኦት ስራሓት ትነቅፍ፣ ቅድም ከም ናቶም እስከ ንስኻ ስራሕ ዝብሉ ሰባት ኣለዉ እሞ፣ ከተርእዮም ምኽኣልካ ድዩ? ከተርእዮም ምኽኣልካ ዶ ኣይኮነን ሕጂ ኣነ ክምልስ። ከርእዮም ይኽእል እወ እንተ ኢለ፣ ብዓብዩ እዞም ሰባት እዚኦም ዝሰሓትዎ ነገር እንታይ ኣሎ? ግጥሚ ካሊእ እዩ፣ ህየሳ ካሊእ እዩ። ርእሱ ዝኻለ ህየሳ። ኣስተማቓሪ ኮንካ ክትነብር ትኽእል ኢኻ። ገጣማይ ኮንካ ክትነብር ትኽእል ኢኻ። ገጣማይ ኮንካ ሃይስ ዝብለካ የለ፣ ሃያሳይ ኮንካ ግጠም ዝብለካ የለ። ሕጂ እወ ከርእዮም ይኽእል እየ እንተ ኢለካ፣ ነታ ህየሳ ትብል ዓውዲ ይዕምጻ ኣለኹ። ሃያሳይ ግድን ክገጥም ኣለዎ ዝብል የለን። ሓደ ናይ ሊትረቸር መምህርካ፣ ናይ ፔትሮ መምህርካ ክልተ መስመር ግጥሚ ከይጽሕፍ ይኽእል እዩ። ናይ ግጥሚ ዝመሃሩን እውን ገጠምቲ ይኮኑ። ገጠምቲ ዘይኮነ እዮም ናይ ግጥሚ ምሂሮም ኣብ ኣስመራ ዩኒቨርሲቲ። ግድን ኣይኮነን። ሓደ ሰብ ኩብላሴን ገይሩስ እዛ ፓሌታኻ ከምዚ ኮይና ኣላ፣ እዛ ከራባታኻ ገለ ተኢልካስ፣ ኪድ እንዶ ኣበይ ከራባታ ምስ ተኸደንካ፣ ካበይ ፓሌታ ምስ ተኸደንካ ትብሎ? ንሱ ኩምላሴኑ ገይሩ ጣዕማ እምባል ይስርሖ። ከስተማቕር ኣይክእልን። ተገልበጠን ዘይተገልበጠን ካምቻ ክጠፍኦ፣ ተኣሰረን ዘይተኣሰረን ከራባታ ክጠፍኦ። ዲዛይነር ናይ ፓድላ ኮንካ እውን ፓድላ ከይገበርካ ክትነብር ትኽእል ኢኻ። ሕጂ ብዓብያ በበይኑ። እስከ ዳይ ገጢምካ ርኢና ዝብሉ እንተሃልዮም፣ ህየሳ በይኑ ክኸይድ ዝኽእል ዓውዲ ምዃኑ ኣይኣምኑን ኣለዉ። ህየሳ ግን ርእሱ ክኢሉ ዝኸይድ ዓውዲ እዩ። ወላ ሓንቲ ግጥሚ ከይገጠምካ ንፉዕ ኣስተማቓራይ ናይ ግጥሚ ክትከውን ትኽእል ኢኻ። ካብ ምስትምቓር ዝኸልኣካ የለን። ደራፋይ ከይኮንካ ንፉዕ ናይ ድምፂ ኣስተማቓሪ ክትከውን ትኽእል ኢኻ። ሓደ ናይ ቮካል ክኢላ እስከ ዳ ድረፍ ኣይብሎን እየ ኣነ። ከርእየኒ ይኽእል እዩ እቲ መሰረታት ከትሕዘኒ። ግን እስከ ዳ ናትካ ደርፊ ውፃእ ኣይብሎን እየ። ርእሱ ዝኸኣለ ዓውዲ እዩ። እንተ ደኣ እዚ ኣብ ቦትኡ ከሎ ከተርእዮም ምኽኣልካ ዶ እንተኾይኑ ግን ይርኣይዎ ፈቐዶ ተዘሪኡ ግጥምታት ድላዮም ፍረድዎ። ኣብ ገገዝኦም ከይደ ድየ ከርእዮም? ይርኣይዎ ኣሎ መሊኡ። ከምዚ ኣብ ቤት ምግቢ ትኣቱ እሞ ምግቢ ትእዝዝ። ሕጂስ ወይ ኣይጥዕመካ እንታ ምግቢ። እስኪ እዛ ምግቢ ከይጥዕምቲ እንተኢልካስ ኮኮ ከይኮንካ። እታ ኮኮ እታ ትብለካ? እስከ ደኣ ከሽንካ ርእየኒ። ከሽንካ ርእየኒ ገለ ዝዓይነቱ ኢኻ ትብለና ዘለኻ። ከምኣ ኣይስራሕካ ዶ? ንዓይ ብውልቂ ግን ተርእየና ትኽእል ዶ ተኢሎምኒ፣ ጽባቐኡ ብዘየገድስ፣ ፈቐዶ ፌስቡክ ኣለኩም፣ ፈቐዶ ጋዜጣ ኣሎ፣ ቅንጣሮ ከኣ ከምቲ ኣነ ነተን ደርፍታት ዝላኸፈን ተላኸፍወን ኣለዋ ምስዞም ገለ ደረፍቲ። ሕጂ ከኣ መጽእ ኣለዋ፣ ተዳልዮም ይጽንሑ ኣላ። ጽቡቕ። ናይ ደርፊ ግጥሚ ከም ትሰርሕ ኣንተ እውን ገለ ገለ ትንክፍ ኣቢልናያ ኔርና እሞ፣ ብኽንደይ ኢኻ ትሸጦ? ናይ ኤማ ክቡር ኢሎምኒ። ሸይጠ ከማን ኣይፈልጥን እየ። ዋግኡ ከማን ክንደይ ምዃኑ ይፈልጦን እየ። ከመይ ማለት? እዋ፣ ኩለን በጋጣሚ እየን ተሰሪሐን። ናይ ሚናስ በላይ ኣብ ጉንበት እያ ተሰሪሓ። ናይ ፍዮሪ ኣድርየ ኣብ 20 ሰነ እያ ተሰሪሓ። ናይ ፍረ ሰላም ኢና ብደረጃ ካሴት። ኣነ በጋጣሚ በቃ ከምዚኣ ትብል ኣይድያ ብለካ ወይ ከምዚኣ ዜማ ኣላ ዳ ግጥሚ ዘይትረኽበላ ዘይትስርሓላ ብለካ። ከም ዓውዲ ስለ ዘይሓዝክዎ ሲ ኣብ ዋጋ ኣይበጻሕኹን ዘለኹ። ብገለ ኣጋጣሚ ይስራሕ። ሽዑ ናይ ሻሂ ትብል ሰልሕ ዘባ ኣብ ዋጋ ዕዳጋ ኣይኣተኹን። ፊክስ ከም ሞያ ኣይኣተኹን። ዝኾነ ክፍሊት ስራሕ ኢለ ኣይሓዝክዎን ዘለኹ። የብል። ምናልባት ተስፋታት ርኤ ተሰሚዓትለይ ዝያዳ ገለ እናበልኩ ተተታሒዘ ግን ክሓተላ እያ እታ ዋጋ። ተዋጽእ። ኣጋጊሙን ማለት እዩ ክቡር ድበሉ እንዳ። ጽቡቕ። ከም ኣበሃህላ እንታይ ይብል ሰብ፣ ግጥሚ ከም ገጣሚ እዩ፣ ግጥሚ ከም ሰማዒ እዩ ወይ ኣንባቢ እዩ ይበሃል እዩ። እሞ ከመይ ትሪኦ ነዚ ንስኻ ኤማ? ግጥሚ ከም ሰማዒ ክኸውን ምመረጽኩ ኣነ። ኣነ እንተ ደኣ ብዛዕባ ህድሞ ሓሲበሲ፣ ብዛዕባ ኣግነት እንድሕር መሲላ እታ ግጥሚ፣ እታ ግጥሚ ዝበለቶ ይኹን። ዳሕራይ ንስኻ ብናትካ ተርጒምካያ ኣለኻ፣ ጥዕምዝጊ ብናቱ ክተርጉማ እዩ፣ ካልእ ሰብ ብናቱ ክተርጉማ እዩ። ጽቡቕ። ከም ገጣሚ እንተኾይና ሓንቲ ኩርናዕ ጥራይ እያ ዘላታ፣ ሓንቲ ትርጉም ጥራይ እያ ዘላታ። እሞ ኸኣ ክነግረካ ኣለዎ ብኣፉ ከኣ እንተ ደኣ ዘይኢላ ከኣ። ከም ሰማዒኡ፣ ከም ኩሉ እዩ፣ ከም ኩሉ እዩ። ከም ሰማዒኡ እንተኾነ ግን ክቕበሎ ኣለዎ እቲ ገጣማይ። ከም ዘይሓሰብክዋን ግጥመይ ክብል የብሉን። ከም ሰማዒኡ ክትርጎመሉ ይቕበሎ ኣሎ። ከም ሰማዒኡ እንተዝኸውን ኣብ ባይታ ደስ ምበለኒ። ከምዚ ከም ገጣሚ እዩ ኸ? ገጣማይ ንባዕሉ ሲ ኣይ ህድሞ፣ ኣይ ኣብዶ፣ ኣይ መረባዕ፣ ኣይ ገለ ዝዓይነታት ግጥሚ ክጽሕፍ ኣይክእልን ድዩ? ከም ሰማዒ ሕጂ እንታይ እዩ? ሰማዒ ብዝህቦ ትንታነ፣ ብዝህቦ ንዑ ኮይና ብዝተሰማዓቶ። 10 ሰባት ሲ 10 ትርጉም ክህብዋ ይኽእሉ እዮም። እንተ ደኣ ንዕኦም ከምኡ ኮይና ተሰሚዓቶም ከኣ ብኸመይ እያ ክትሓዝ ዘለዋ? ከም ገጣሚ እዩ ዝኾነሉ ከኣኒ፣ ሰለስተ እግሩ ፈረስ ክሃንጽ ይኽእል እዩ ሓደ ገጣሚ። ኖ ፈረስ ኣርባዕተ እግሩ ኢልካ ተደርብሻ እዛ ግጥምኻ ክትብሎ ኣይትኽእልን ኢኻ። ከምኡ ደልዩ ኣለዎ። ንምንታይ እዩ ደልዩ ጥራሕ ኣብኡ ከእምነካ ኣለዎ። ሕጂ most of the time ግን ግጥሚ ከም ገጣሚ እዩ። ኣብታ ድሕሪት ከይንምለስ እምበር፣ ከምዚ መህደሚ ካብ ህየሳ ዝጥቀሙላ ሰባት ካሉ፣ ካብ ነቐፌታ። ከመይ ጌርካ ንስኻ ከምዚ ከምዚ ትብል? ኣነ በቲ ናትካ ኩርናዕ ኣይሓሰብክዋ። ግን ብምንታይ ሓሲብዋ? ነቲ ገጣማይ ክትሓቶ ኣይትግደድን ኢኻ። ሃያሲ ትኾንካ ወይ ንፋዕ ኣስተማቓሪ ትኾንካ ክትረኽባ ኣለካ። ከም ሰለስተ እግሩ ፈረስ ተኢለካስ ንምንታይ እዩ ከምኣ ደልዩ ዘሎ? ተሰናኸለ ጉዕዞ ድዩ ክገልጽ ደልዩ? ገለ ክረኽባ ክኽእል ኣለኒ። ናይ ብሓቂ እንተኾይኑ ኣብ ውሽጡ ገለ ኣይድያ ዘለዎ ከዓ ክረኽባ ይኽእል እየ። ከምዚ ከም ገጣሚ እንዲ ኢልካስ ርእይቶ ኣይቅበልን እየ፣ ነቐፌታ ኣይቅበልን እየ ኢልካ ከም መህደሚ ከዓ ክትከውን የብላን። ምናልባት እንታይ እያ ሕጂ እታ ከም ገጣሚ እዩ ካብ ክውንነት ወፃኢ ኣይድያ ከቕርብ ይኽእል። እስኻ ሕጂ በቲ ኣብ ክውንነት ዘሎ ነገር ጥራሕ ክትፈርዶ የብልካ። ኣብ ሰማይ እናዓንበሰ ከሎ ዘጋጠሞ ነገራት ክነግረካ ይኽእል እዩ። ኣብ ሰማይ ኣይሕንበስን ኢልካ ተቃውሞ ከተስምዕ ኣይትኽእልን ኢኻ። ኣብ ሰማይ ምሕንባስ እንታይ እዩ ደልይዎ ኢኻ ክትበጽሓ ዘለካ። ኣብዚ ሕጂ ከም ገጣሚ እዩ ይበሃል፣ ከምዚ ናቱ ዓለም ክፈጥር ስለ ዝኽእል። ግን ከኣ ከም ሰማዒኡ ዝኾነሉ ከኣ ብናትካ ናይ ምስትምቓር መሰል እውን ስለ ዘለካ ብኽልቲኡ ይሰርሕ። ጽቡቕ። እስከ ጽቡቕ ጌርካ ካብ ትኽእሎ ሰለስተ ነገራት ጥቐሰለይ ኤማ። ጽቡቕ ጌርካ ካብ ዘይትኽእሎ ከኣ ሰለስተ ነገራት። ዘይክእሎ ሽግር የብልካን። ሽሕን ሚእትን። ኣነ ጽቡቕ ጌርካ ይብል ኣለኹ። እቲ ጽቡቕ ጌርካ ካብ ዘይትኽእሎ፣ ጽቡቕ ጌርካ ከኣ ካብ ትኽእሎ። ዘይትኽእሎ ብዙሕ ክህሉ ይኽእል እዩ፣ ግን ኣጸቢቕካ ዘይትኽእሎ እየ ዝብለካ ዘለኹ። ኣጸቢቐ ዘይክእሎ ቶታሊ ዘይትንክፎ ምስ ምንታይ እዩ ዝቑጸር? ይኽእሎስ ግን የጸብቖ ድዩ ዋላ ቶታሊ ዘይትንክፎ? ፍጹም ዘይትንክፎ ዋላ ክኸውን ይኽእል እዩ። ተንኪፍካ ዘይትኽእሎ እምበር፣ ድሕሪ ዘይትንክፎ ኮይንካ እኮ ምስ ኣኽኣሎ ንሕና ይንጠቕሶ ኢና እሱ። ግን ትፍትኖ ኮይንካ ግን ኣጸቢቕካ ዘይትኽእሎ። ኣብ ከባቢ ህይወትካ ዘሎ፣ ምሳኻ ዘሎ ነገር እምበር፣ ሕጂ ፓይሎት ምዃን ኣይኮነን። ኖ፣ ኖ፣ ዘለዎ። እናተናኸፍኩ ዳሕማትሎም ዓራት ምንጻፍ፣ ምኽሻል፣ ካርታ ምጽዋት። እዚኦም እንታይ እዮም ሕጂ? ይውዕሎም ግን ደይክእሎም። ኣይትኽእሎምን። ደይቀብጾምካ። ሰይላ ክትፍትኖም። ትደልዮም ከኣ። ጽቡቕ ጌርካ ትኽእሎም ተሪፎም ኣሎ ማለት እዩ። ራይት። ዝኽእሎም እንታይ ዘይዛይበትና ኢና ንኽእል ንኸውን። መጽሓፍ ምንባብ፣ ምስ ኔቸር ምዕላል እምበር ኣክሽንስ፣ ተግባራት ጽቡቕ ገይረ ዝኽእሎም የብለይ። ኣበይ ድየ ዕንክሊል ዝብል? ምንባብ ምስ ማይ ይቑጸር። እወ፣ ግን ግጥሚ ይትኽእሉና። እወ፣ መጽሓፍ ተኢልናሲ ጽቡቕ ጌርካ እንዲኹም እናወሰኽኩምና። ከይፈራሕካ ትፍትኖ። ደሓን እተን ዘይትኽእለን ነገራት ግን ሕጂ ተቓሊለናልካ ዘለዋ ኮይነን ዝስምዓኒ። ተቓሊለን። እወ፣ ምኽሻን ምንጻፍ ዓራት ኢልካኒ እሞ፣ I think ዝቐረባ ግዜ ደሓን ቀደም ዝጸላእኮ እዩ። እሞ ሓዳር ጌርካ በዓልቲ እንዳላትካ። ስለዚ ሰበይትካ ከይደና እናሃለወት፣ ከይደን ተነጊፈናል። ኣርጊስካያ ዲኻ ሳተን? እታ ካርታ እውን ኣብ ሕጽኖት ለሚድካያ ትኸውን ተስፋ ገብር። ካርታ ሳንዲያ ምቕባጽ ኣብያትና። ኣብ ገለ ሕጽኖት ኸ ይፍትነላ ዘይትኾነለይ። ናይ ኣሕዋት እያ ግን ናይ ጠላዕ። ናይ ኣሕዋት። ገንዘብ ኣይኮነን። ጠላዕ ናበይ ገጽካ ትቀርቦ እታ? እቲአን ከማን ዘይመለኽና። ከምኡ ተኾይናሲ ብኻ ትትረፈካ ብኣ ገይረ እየ ክብለካ። እሰንስ ይቀርብ። ኩሉ ዓይነት ቁማርካ ይጽወት። ጽቡቕ፣ ጽቡቕ። ምስተን ዘይክእለን እያ ቁማርካ። እስከ ኤማ፣ ኣብ ናይ ስነ ጥበበኛ ኣወል ስዒድ ግጥምታት ኣልያ ግጥሚ ኣብ ዝብል ኣብቲ ክረዲት ሽምካ ይርኢ እየ ብዙሕ ግዜ እሞ፣ እንታይ ማለት እዩ ኣልያ ግጥሚ? እንታይ እዩ ኣበርክቶ? ኣወል ተሓቲትዋ ነይሩ እዚኣ፣ ብቓላቱ ዶ ክምልሳ? ጽቡቕ። ርእሲ በዚ ኣኽርያ ኣላትካ፣ እግሪ በዚ ጎዳይፍ ኣላትካ፣ ሓንቲ ኢድ በዚ ቤት ገርግሽ ኣላትካ፣ ሳምቡእ በዚ ካቴድራል ኣይትስእናን ኢኻ። ንዓ ኣኻኺብካ እባ ሰብ ግበረለይ እየ ዝብሎ ንኣማኑኤል በርሀ ኢሉ ነይሩ። ዝመጸሉ እዩ ዝጽሕፍ ኣወል፣ ዝመጸሉ። ተደለዩ ግልብጥብጥ በሉ፣ ተደለዩ መስራዊ መሓዙ ፋሕፋሕ በሉ እናደምሰሰ ገለ። ሽዑ እዚኣ ንዓ ግጥሚ ግበራ ብለን። ብጅልጅል ኣቢሉ እዩ ዝጽሕፎ። ሽዑ ኣልያ ማለት ኤዲተር እንድዩ፣ እቲ ዘለኒ መሰል ገለ ኣበሃህላታት ክድምስስ፣ ናተይ ኣበሃህላታት ክውስኽ፣ ወላ ፓራግራፍ ሙሉእ ደምሲሰ ስታንዛ ሙሉእ ናተይ ስታንዛ ከእትወሉ ናጽነት ኣለኒ። Most of the time ግን እዞም ኣብ ኢንትሮ ዝበላ ኣብቲ ኤንዲንግ ትኸውን ኮይኑ ዝጸንሓካ ዝመጸሉ ስለ ዘብሎ ኣብ ምኳሓል እዩ በቃ። ምኳሓል። ምኳሓል እዩ። ምኳሓል ማለት። ጽቡቕ። እስከ ትርጉም ናይ ዝኾነ ይኹን ግጥምኻ ዝሓቱኻ ሰባት ኣለዉ ዶ? እንታይ ከትብሎም ወይ ምበልካዮም? ኪድ ንዓ ሕተታ። እንታይ ግጥሚ? እዚ ከምዚ ግጥምኻ እንታይ ማለት እዩ? እወ፣ ካልኣ ብዙሕ ግዜ እታ ክንብሎ፣ ናይ ኣርባዕተ ሓሙሽተ ግዜ ሓደ ሰብ ከምኡ ኢሉ ሓቲቱኒ፣ ምስኣ ተዛረብ ኢለዮ። ኣብታ ፌስቡክ ሚእትን ገለን መስመር እያ እታ ገጢማ። ጣዕዋዕ ኣቢልዋ፣ ጣዕዋዕ። ቅድም ንዓይ ሓቲቱኒ። ንሳ ዝበለቶ እንታይ እሞ፣ ኣነ ንእዝኒ ሓሲበዮስ፣ እሳ ግን ነፍንጫ ትብል ተሃልያስ፣ ንእዝኒ ክብለካ ኣነ፣ እታሰ ትብሎ ዘላስ፣ ምስኣ ተረዳዳእ ኢለ። ክሳዳ ጓዕጺጹ ዘይበለቶ ከምዚ ኢልክ እናበለ ብትንትን ኣቢልዋ ኣብቲ ፌስቡክ። ፍጹም ከምኡ ይበለትን እታ ግጥሚ። ክትብሎ ዝደለየት ንሱ፣ እቲ ክትብሎ ዝደለየት እናገበረ ገለ ዓይነት ገይሩ ተንቲኑ። ፍጹም እታ ግጥሚ ከምኡ ይበለትን። ኣነ ከዓ ከምዚ ማለት እየ ክብሎ ከዓ ይደለኹ። ንሱ ሕጂ ብክልተ ነገር፣ እ? ሓሪካ ዶ ሽዑ? ንሱ ሕጂ ብክልተ ነገር እዩ። ብክልተ ነገር እዩ። እቲ ሓደ ኣብ ገሊኡ ከምኡ ተረዲኣቶ ትኸውን፣ ኣብ ዝበዝሕ ግን ብኽፋይ እዩ። ብኽፋይ እዩ። ከምኡ ተንቲንዋ። ኣማኑኤልስ ከምዚ ኢሉ ክብል ደልዩ እምበር፣ እታ ግጥሚ ኢላ ኣይኮነን ክብል ደልዩ። በታ ግጥመይ ገይሩስ፣ ኣነ ዘይበልኮም ነገራት ከምዚ እመቱ ኣማኑኤል ንኽብል ኢሉ እዩ ኣቢልዋ። ኤኒወይ፣ ሽዑ ጽሒፈሉ። ንዓይ ድላይካ ኢለ። ወላ ኣብ ቴሌፎን ከምዚ ኢልኒ ኢልካ እንዶ ዝኾነ ሓሱ። እሳ ግን ክትቀየመልካ እያ ብርግጽ። ስለምንታይ ክሳዳ ረጊጽካ ብሓይሊ ከምዚ ኢልኪ ተዛረቢ ትብላ? እሞ ሓቲተካ እንድየ ኢለን። እንታይ ሓቲትካ? እንታይ ማለት ኢለካ? እንታይ ማለት እሞ ኣይነገርካን። እንታይ ማለት ንዓኻ ትሓተ? ንዓ ግን ተኾንካ ምሳኻ ዘይተሕድራ። ደጊምካ ዘይተንብባ። ነጻ ኮይኑ ከኣ ይሓተታ። ገለ ከምዚ ማለተይ እየ ክትብሎ ከኣ ደልዩ። ከም ንጽህና ተበጊሱ ይሓተታ። ክሳዳ ጓዕጻጺጹ ከምዚ ገይርዋ። ኤኒወይ፣ ዝኾነ ገጣማይ እውን ብዛዕባ ግጥሙ መብራህርሂ ዝህብ ተኾይኑ፣ እንታይ ፍላየር ድዩ ምስኣ ክዝርግሕ ዘለዎ? እታ ግጥሚ እንተ ተዛሪባስ ተዛሪባ፣ ተወዲኣ። ንስኻ ምትእትታው ክትገብር የብልካ። ብክልተ እግራ ጠጠው ክትብል ኣለዋ። ንስኻ ትሕግዛ ተኾንካ፣ ገና ኣይተወልደትን። ደው ኣይበለትን። መዓልታ ከየኸለ ኢኻ ካብቲ ማህፀን ኣውፂኻ ኣብ ኢንኩቤተር ኢኻ ኣቐሚጥካያ ዘለኻ። ደው ምስ በለት ዘይተወልዳ መን ዘገድድ ኣለካ? ሽዑ ባዕላ ትዛረብ። ቋንቋ ምስ ከኣለት፣ መልሓሳ ምስ ኣውፀአት፣ ክትጎይ ምስ ጀመረት፣ ሽዑ ተውፃእ። እንታይ እቲካ ብዕሸላ ከላ፣ ሽዑ ኣነ ዒራ ሓቒፈ፣ ከም ናይ ቆልዓ ኣይኮነትን። እንተ ወፂኣ ርእሳ እያ ክትክእል ዘለዋ። ምሳኻ ርክብ የብላን። ኣጥብወኒ ትብለካ፣ ሕንግረኒ ትብለካ። ኣብኡ መግለፂ ክትህብ ተኾንካ ግን ትሃስያ ኣለኻ። ኣብ ዘይመዓልታ ኢኻ ወሊድካያ ማለት እዩ። ኣይ፣ ናተይ ኣይኮነንሲ ናይ ካልኦት ሰባት ዋላ ከምኡ ክብሉ ከለዉ እዩ ዘሕርቐኒ። እታ ግጥማ እንታይ ይብል? ኤማ፣ ኣነስ ንድሕሪት ተመሊሰ፣ ማለት፣ ናብ ከባቢ 16፣ 17 ዓመት ድኹም ወደይ፣ ኤማ ካብ ክዛረብ ክጽሕፍ ይቐሎ። ብርግጽ ከኣ ከምኡ ከም ዝቐለካ እውን ኣጸቢቐ ይፈልጥ እየ። መሳርሕቲ ኢና ኣብ ዝተፈላለየ፣ ኣብ ቶፖ ሾው ብሓንሳብ ዘለና፣ ኣብ ኩሉ ንገብሮ ቃለ መሕትታት ብሓንሳብ ስለ ንሰርሖ ነዊሕ ፍልጠት እዩ ዘለና። ኣብ ዩኒቨርሲቲ ኣስመራ ተማሃራይ ከለኻ ግን ንፉዕ ጸሓፋይ ክንስኻ ፕረዘንቴሽን ክትገብር ንቕድሚት ምስ ወጻኻስ ምዝራብ ስኢንካ። ትዝክራ ዲኻ እዛ ፍጻመ እዚኣ? ርሂጸ! ርሂጸ! ብሓንሳብ ተማሃሮ ከለና ከምዚ ዓይነት ኣጋጣሚ ኣጋጢማቶ ነይራ። ንፉዕ ጸሓፋይ ምዃኑ ንኣማኑኤል ንፈልጦ ነይርና ኢና። ኣዝዩ ንፉዕ ጸሓፋይ ምዃኑ። ስለዚ እቲ ቅድሚ ሰብ ኣትዩ ፕረዘንቴሽን ክገብር ከሎ ካልእ ዓይነት ተጸቢና። ግን ከምዚ ልክዕ ከምዛ ዝብለካ ዘሎ ርሂጹ ወላ ሓደ ምዝራብ። ክርህጽ ምዃነይ ፈሊጠ ነይረ። ደልዳላ ሶፍት ሒዘ ኣትየ። ሽዑ ናብ ሓደ፣ ናብ ትፈልጦ ሓደ ተማሃራይ ጥራሕ ጠምት ኢሉኒ። ዋላ ነቲ ዝፈልጦ ከመይ ገይረ ክፈልጦ ሽዑ? ሽዑ ኸዓ ሕጂ ደሓን እዩ። ሕጂ ገለ ናይ ሰሙን ናይ ገለ ነናእሽቱ ክላሳት ብገለ ስለ ዝረክብ ደሓን ኮይነ ኣለኹ። ኣብ ቅድሚ ሰብ ግን ወላ ሕጂ ይከኣለን። ሕቱኽቱኽ ኢልካ ጥቓኻ ምስ ዘሎ ሰብ እያ ዝኸልኣ። እንታይ ንምባል እየ ነዛ ተዘክሮ ኣልዒለያ? ከምኡ ከይከውን ሰጊአ ነይረ እዚ ቃለ መሕተት እሞ ካብ ትጽቢተይ ወጻኢ ከኣ መኪተ? ዘይቀልዓለም ጽቡቕ መኪትካ ጽቡቕ መልሲ ኢኻ ሂብካኒ። ዳግም መልሲ እየ ረኺበ ኣነ ብወገነይ። ናይ ውልቅኻ ግበር ኢኻ ክትዛረበኒ ጸኒሕካ እሞ እዚ ሙሉእ መዓልቲ ብውልቀይ እንኳዕ ተዋጻእኩ። ዓጊበ እየ። ሰማዕትና ከኣ ወይ ተኸታተልትና ከኣ ዓጊቦም ክኾኑ ተስፋ ገብር፣ ናቶም ርእይቶ ድማ ንጽበ፣ ኮመንት ክጽሕፉልና ከመይ ከም ዝነበረ እዚ ቃለ መሕተት ማለት እዩ። ሕጂ እውን ደጊመ ኣዝየ የመስግነካ፣ ጋዜጠኛ፣ ገጣሚ፣ ጸሓፊ፣ መሳርሕተይ። እንተ ጋዜጠኛ ጥራሕ ነይራስ ሕጂ ኣብዚሕካዮ። ጠቕሊል ኣቢልካ ስነ ጥበበኛ ተሂብካዮ። ኣብዚሕካዮ ሕጂ። ስነ ጥበበኛ ማኑኤል በርሀ፣ ኣዝየ ነመስግነካ። እታ ስነ ጥበበኛ ትሓይሽ ንኩሉ ዘርቢ። ጋዜጠኛ ቱፖ፣ ኣነ እውን የመስግነካ። ኣነ ይወስኸልካ ንጋዜጠኛ ጥራይ። እሞ የቐንየልና። ዝኸበርኩም ተኸታተልቲ ሲነማ ሰመረ ኢንተርቴይንመንት፣ ምስ ስነ ጥበበኛ ኣማኑኤል በርሀ ከነካይዶ ዝጸናሕና ዕላል ኣብዚ ፈጺምና ኣለና። ስለ ምክትታልኩም፣ ስለቲ ዝሃብኩምና ርእይቶ ኣዚና ነመስግን። ብኻልእ ኣጋጣሚ ንራኸብ ኢና። ደሓን ቀንዩ።